ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ ማሕለኻን ዓለቑን፣ ገቲኽናዮ ማሕንቖን ሸረኽን። በርሃው ኢሉ ደጊም ታይ ተሪፉ? ድርኩኺት በጺሕና ባይታ ተነጺፉ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። ሕቡእን ግሁድን ዘይቅዱስ ተጽዕኖ፣ ሕብሩ ዝቀያየር ረቂቕ ተሻምኖ፣ ኣብ ጥልቢ ርዝነትና ሚዛን ግጭት ኮይኑ፣ ከም ግመ ወጋሕታ ሃብቱ በኒኑ። በርሃው ኢሉ ደጊም ታይ ተሪፉ? ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘበኑ። ደስ ደስ ይበለና ሰናይ ዘበኑ። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ስዒርናዮ፣ ስዒርናዮ ማሕለኻን ዓለቑን፣ ማሕለኻን ዓለቑን። በቲኽናዮ፣ በቲኽናዮ ማሕንቖን ሸረኽን፣ ማሕንቖን ሸረኽን። እዛ መሬት ሕድሪ፣ እዛ መሬት ማሕላ፣ ካብ ጻት ናብ ጻት ወሰና ማእከላ፣ ምድረ ገነት ኮይና ክትውራዕ ኩላ፣ ማዕረ ክንቋደሶ በረከት ምድራ። በርሃው ኢሉ ደጊም ታይ ተሪፉ? ድርኩኺት በጺሕና ባይታ ተነጺፉ። መስ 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 ይብል ኣሎ ይረአ ብርሃኑ። ራእይ ዕላማና ኣኺሉ እዋኑ። ደስ ይበለና ሰናይ ዘበኑ። ደስ ደስ ይበለና ሰናይ ዘበኑ። ረኣይዋ ህርመት ሓደ ልቢ፣ ረኣይዋ ዝፈጠሮ ሓይሊ፣ ረኣይዋ ዲጋታት መሊኡ፣ ረኣይዋ ኣጻምእ ለሚዑ፣ ረኣይዋ ጸሓይና በሪቓ፣ ረኣይዋ ወርሕና ደሚቓ፣ ረኣይዋ ዝገመድ ክድርብ፣ ረኣይዋ ኣብ ነብሱ ዝኣምን፣ ረኣይዎ ሰላምን ርግኣትን፣ ረኣይዎ ጸዓት ሓርኮትኮትን። ሳላ ዝወነና ደረት ኣልባ ዓቕሊ፣ ሳላ ዝሰመርና ኣብ ጸገም ኣብ ወጥሪ፣ ኣብ ጸገም ኣብ ወጥሪ። በርሃው ኢሉ ዕማም ተጻፊፉ፣ በርሃው ኢሉ ባይታ ተነጺፉ። እውን ቅድሜና፣ ራህዋ ኣሎ ቅድሜና፣ ንኺድ ጥራይ ከም ጸናይ ከደምና። ዲጋታት መሊኡ ረኣይዎ ኣጻምእ ለሚዑ ረኣይዋ ጸሓይና ብራ ረኣይዋ ወርሕና ደሚቓ ረኣይዋ ዝገመል ክግርም ረኣይዋ ኣብ ነፍሱ ዝኣምን ረኣይዎ ሰላምን ርግኣትን ረኣይዎ ጻዕርን ሓርጎትጎትን። ሳላ ዝወረና ደረት ኣልቦ ዓቕሊ ሳላ ዝሰመርና ኣብ ጸገማዊ ወጥሪ ኣብ ጸገማዊ ወጥሪ በርሃው ኢሉ ዕማም ተጻፊፉ በርሃው ኢሉ ባይታ ተነጺፉ። ጽሉል ቅድሜና ራህዋ ኣሎ ቅድሜና ንኺድ ጥራይ ከምታ ናይ ቀደምና። ጽሉል ቅድሜና ራህዋ ኣሎ ቅድሜና ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ንኺድ ጥራይ ከምታ ናይ ቀደምና። ሕራይ መርሓባ፣ መደብና መደብ ደቂ ሓደ ልቢ። ከመይ ውዒልኩም? ከመይ ኣምሲኹም? ከምቲ ወትሩ ሰላም ከም ትብሉኒ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ህዝቢ እንተሎ ኣብ ዓለም ህዝብና ህዝቢ ኤሪትራ እዩ። ሰላም ንዘርእ፣ ሰላም ክንዓጽድ ባህሪ እዩ። ዲጋ ንፍሕር፣ ማይ ክንዕቁር ባህሪ እዩ። ሰላም ከኣ ኩሉ ግዜ ኣባናን ምሳናን ስለ ዝኾነት ከኣ እዚ ስለ ዝኾነ ኢና ሰላም ከም ትህሉ ተጠራጢረ ዘይፈልጥ ማለት እዩ። ሕራይ እምበኣር ናይ ሎሚ ምሸት ኣርእስትና እውን ካባኹም ናባና፣ ካባኹም ከኣ ናባና እያ። መቸም ከምዛ ትፈልጥዋ ኣርእስቲ ናተይ ቻርጅ ዘይብላ ብግስ ከም ዘይብል ትፈልጡ ኢኹም። ስለዚ ብዘይ ቻርጅ ስለ ዘይኮንኩ ንስኹም ስለ ዝኾንኩም ከኣ ቻርጀይ ቅድም ቻርጅ ክትመልኡኒ ተስፋ እገብር። ናይ ሎሚ ምሸት ኣርእስትና ከኣ እንታይ እያ ትብል ዘላ? ዘይሕማምካ ረስኒ እያ ትብል ዘላ። ዘይሕማምካ ረስኒ እንታይ ማለት እዩ? ወይ ከ ንምንታይ ኮን እዚ ርእሲ እዚ ተላዒሉ ይኸውን? ምናልባት ኣብዚ ሶሻል ሚድያ ኩላህና ኢና ንካፈል ንከታተል። ኩሉ ኣብ ጽሑፋት ይኹን ኣብ ገለ ይኹን ገለ ዓይና ገዲፋ ዓይኒ እንዳማታ ትርኢ፣ ገለ ከኣ ረስና ገዲፋ ሕማማ ገዲፋ ናይ ካልእ ረስኒ ሕዛ። ስለዚ ዓዲ ሃገር ዝሓመሙሉ ከኣ ረስንታት ኣሎ እሞ ዘይሕማምካ ረስኒ እያ ትብል ኣርእስትና ሎሚ ምሸት። ዘይሕማምካ ረስኒ ሃይ በሉኒ። እቲ መግለጺ ንዓኹም፣ ብድሕሪኡ ከኣ ኣነ ሓደ ክልተ ትኩስ ትኩስ ኣቢልካ ምኻድ ምስታ ግዜ ቁሩብ ሕጽር ኣቢልና ኢና ክንዛረብ ማለት እዩ። ስለዚ ክሳብቲ ትመጹኒ ግን ኣነ እቲ ጥዑም ምግባዝ መቸም ከምዚ ትፈልጥዎ እዩ። ናተይ ደርፊ ኣብ ዓለም ደሊኻ ትደሊ። ኣነ ኸዓ ሓዳሽ ደርፊ ሓድኒ። ከምኡ ቀራረብ ኣሎ። ምኽራር ገይረ። ስለዚ ሃይ በሉኒ እቲ ግዜ ክንቁጥብ፣ ሃይ እንተዘይብሉኒ ኸዓ ባዕለይ ክጅምር እየ ማለት እዩ። ዋላ ጎስጎስ ኢለ። ብምሉእኩም ካብ ራስ ቄሳር ክሳብ ራስ ሑመራ፣ ካብ ኤስ ጋዕ ዜድ ማለት እዩ። ሰላም፣ ሽሽሕ ሰላምታ። ደንጉዮ ስለ ዝመጸኒ እየ ንኹላኹም በብሓደ ሰላም ዘይበልኩም። ሕጂ ግን ሰላም ካብ ኤስ ጋዕ ዜድ ዘይኮነስ ካብ ራስ ቄሳር ክሳብ ራስ ሑመራ ኩላኹም ሓበራ። ኣክልን ሽሽሕኻ ዘይተሸርፈ ጥቕሉል ንኹልኹም፣ ንኹልኹም መደብና መደብ ደቂ ሓደ ልቢ ብምሉእኩም ኤሪትራ ኣቱም ስድራ ደቂ እዛ ባንዲራ ካብቲ ቀደም ካብቲ ተጠቀምቲ ዝመሓልኩም ክንዲ ንዓመፅቲ ምንማ መን ከማኹም መን ኣሎ ጸጋ ስምረት ጎይታ ዝዓደሎ ኣሕዛብ ንሓድሕዶም ክባልዑ ደወል ሰላም ሃሪምኩም ተስምዑ ብርሃን ዓወት ኣሸበላዕኩማ ኣዛሪብኩም ዓለም ብዓለሞ። መን ከማኹም ጽዋ ሓድነቱ እንዳጨበጠ እቲ ደብዛ ጽዋን ብርሃን ዝለወጠ እንዳተናኸሰት ዓለም ብዓለማ ህዝበይ ግን ትማወት ንሓንቲ ዕላማ ኣታ ሃነጽኩማ ንሓድነት ሓይሊ ኩሉ እንዶ በለ ስለዚ ትበሊ። ኣንቱም ህዝቢ ደቅዛ ኤሪትራ፣ ኣንቱም ስድራ ደቅዛ ባንዲራ፣ ካብ ቀደም ካብ ጥንቲ ጥቅምቲ ዝመዓልኩም ህንዲ ንኣምነስቲ፣ ምንም ኣመን ከማኹም መን ኣሎ? ጸጋ ስም ጎይታ ዝዓደሎ። ኣሕዛብ ንሓድሕዶም ክባልዑ፣ ደወል ሰላም ሃሪምኩም ተስምዑ። ብርሃን ዓወት ዛሸበላሕኩማ፣ ኣዛሪኩም ዓለም ብዓለማ። እንተ ከማኹም ጽዋ ሓድነት እንዳጨበጠ፣ እቲ ደብዛዝ እዋን ብርሃን ዝለወጠ፣ እንዳተናኸሰት ዓለም ብዓለማ፣ ህዝበይ ግን ትማወት ንሓንቲ ዕላማ። ኣካኻነትኩማ ናይ ሓድነት ሓይሊ ኩሉ እናበለ ዘይትበለ እናበለ ኣሎ ናሊሎ። ንሪኦ እንዲና ዘለና ከመይ ከም ዘሎ ዝሰመ ለውጢ ሰፊኑ ዝእዋን ዝደሓረ ዝቐደመ ላላይ ላላይ ሰብእካይ ሰናይ መሲሎም ነጋርያ ሕጎት ዓብዱ ይዋሓው ንሓዊ ፓለስ ሴፍ መሲሶም ይኳመዶ ይዋሓው ንሓዊ ፓለሱ ሴፍ መሲሶም ይኳመዱ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለየ ኣታ ዘይትብተኽ ክትንድር ዘበ ዘይትበሊ። ኣቱም ህዝበ ሰላም ደቂ እዛ ኤሪትራ ብጣዕሚ ጽንዓት ስዒርኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለየ ኣታ ዘይትብተኽ ክትንድር ዘበ ዘይትበሊ። ደቂ እዛ ኤሪትራ ደቂ ቀይሕ ባሕሪ ተሓብሩ ትሰምሩ ኣብ ናይ ራህዋ ቀጽሪ በሉ ተፈኽነኑ ናይ ጽንዓትኩም ፍረ በከማና በሉ ንዘመን ስዒሩ ዓወት ዝኸበረ። ላለየ ላሎ ላለየ ላለየ ላሎ ኣነ ቀሰል ስምዕር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ቀሰል ስምዕር ምሳኹም ክበሃል ከሎ። ኣንቱም ህዝበ ሰላም ደቂ እዛ ኤሪትራ ብተኣምር ጽንዓት ስዒርኩማ ሰውራ ትማል ሒዝኩማ ናይ ሓድነት ሓይሊ ኩሉ እንዳበለ ኣታ ዘይትብተኽ ክትንድር ዘበ ዘይትበሊ። መዛሙርኩም ሓደ ኣብ መሳጊ ደብሪ ጽንዓት ሃኒጽኩማ ብናይ ስምረት ጸብሪ ኣሕዛብ ዓዲ ሃገር ሓድሕድ ትባለሱ ኣላህ ይኩም ሓደ ሰላም ትቕድሱ ልዋም ትድቅሱ። ላለየ ላሎ ላለየ ላለየ ላሎ ኣነ ቀሰል ስምዕር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ቀሰል ስምዕር ምሳኹም ይበሃል ኣሎ። ላለየ ላሎ ላለየ ላለየ ላሎ ኣነ ቀሰል ስምዕር ምሳኹም። ሕራይ እንተለኹም ሃይ ክብለኩም እየ፣ እንተዘየለኹም ከዓ ኦኬ። መልኣክ ዮሃንስ ኦኬ። ሄኖክ ንሓድነትና ትቐንስ ድሕርፊ ሰዲደልካ ኣለኹ። ኦኬ፣ ኣብ ዳሕራይ ግዜ ሽዕበት። ኦኬ። ሽዕበት ኪዳነ። ሽዕበት ኪዳነ። ሽዕበት ኪዳነ። ሃሎ ሽዕበት። ድምፂ ዓው በሊ፣ ድምፂ ትሒት ኣሎ። ዓው በሊ። ኦኬ፣ ጽቡቕ፣ ጽቡቕ፣ ሰምዓክ ኣለና ሕጂ፣ ቀጽሊ። ከመይ፣ ኩሉ ሰላም ድዩ? ሰምዓካ ኣለኹ። ሕራይ፣ ሕራይ፣ ትከታተልና ኣለኺ ዲኻ ኣርእስትና? ኣርእስተይ ኣይረኣኹዋን። ዘይሕማምካ ረስኒ እንታይ ማለት እዩ? ዘይሕማምካ ረስኒ፣ ኣብ ዘይሕማምካ፣ ኣብ ዘይመጣቢትካ ከይትእቱ ኢልካ ማለት እዩ። ኦኬ፣ ሕራይ። ብዝኾነ ኣዚና ነመስግነኪ። ካልእ ትብልዮ ተለኪ እውን ዕድል ክበኪ። እንታይ ንብሎ የብልናን። ቴንክ ዩ። እዚኦም ስንኩላ፣ እዚኦም ስንኩላት ነበርዎ ጥራሕ። ንዖም ጥራሕ ኣይትስምዓዮም፣ ኣይትገደሰሎም። ሕራይ፣ ቴንክ ዩ። ኣዝየ የመስግነኪ ሽዕበት ኪዳነ፣ የቐንየለይ። ሕራይ። ኦኬ፣ ካልኦት የለኹምን፣ ንሳ ጥራይ እያ ጸኒሓ። ሕራይ እምበኣር ኣነ እንድሕር ጀሚረ እቲ ግዜ ክጥቀመሉ ስለ ዘለኒ ቁሩብ ገለ ክንብል ኢና። መጀመርያ፣ ዛዛሚ ናይ 24 ግንቦት፣ ትማሊ ተዛዚሙ መስለኒ ኣብ መላእ ዓለም ተኻይዱ። ብብዝሒ ተሳተፍቲ እሞ ኸኣ ኣብ ጽንኩር ኩነታት ሓያላት መንእሰያትና ብፍላይ ተቐመጥቲ እስራኤል እንቋዕ ናብዚ ብርሃነ ናጽነቱ ኣብቅዓኩም። ብሰላም ጀሚርኩም ብሰላም ከኣ እንቋዕ ኣፈጸመኩም ማለት እዩ። ከምቲ ትማሊ ክንከታተሎ ዝሓደርና ተኣምር እዩ። ሰዓት 6 ጀሚርካ 6 ዝውዳእ 12 ሰዓት ብዘይ ዕርፍቲ እሞ ብዘይ ባእሲ ብዘይ ቆልዕ ግርግር ብሰላም ተዛዚሙ። እቲ መንእሰይ ኩሉ ወላ እቲ ጽርግያ ጽርግያ ዝኸይድ ኣብ ናጽነቱ ኣብ ናይ ሰማእታቱ ክብሪ ከም ዘለዎ ኤርትራዊ በዚ ኣብ ናይ ፌስቡክ ጸርፊ ጥራሕ ክትከድዎ ኣይብልኩምን። እዚ ናይ ፌስቡክ እንታይ ከይትብለኒ ኣደይ ኢልካ ተሓቢእኻ ትጽረፍ ገለመለ ብዙሕ ኣይኮንን። ኣብቲ ባይታ ኣብቲ ሓቂ ተበገስ ተልካዮ ኩሉ ብጉስ እዩ። ምኽንያቱ እንታይ ከም ዝረኣየ ስለ ዝፈልጥ ማለት እዩ። ኣብ ልዕሊ ኤርትራ ዝተፈጸመ ግፍዒ እንተሎ እቲ ዝኸፍአን ዝመረረን እቲ ዝጸልመተን ማለት እዩ። ስለዚ እንቋዕ ናብዚ ዛዛሚ እዚ ኣብቅዓና። 20 ሰነ እውን ይቀራረብ ስለ ዘሎ ናብ ካልእ መድረኽ ኢና ክንጓዓዝ። እቶም ሰዲድኩም ሂብኩምና ዘለኹም ኣብ ምድብ ለ ስለ ዘለኹም ካልእ መዓልቲ ከንብቦ እየ። ኣዝየ የመስግነኩም። እቲ ናይ ሕድሪ ሰማእታት ማለት እዩ ገንዘብ ሰዲድኩምልና ዘለኹም ኣብቲ ምድብ ለ ከንብበልኩም እየ በብሓደ ማለት እዩ። እቶም ሰዲድኩም ዘለኹም ኣዚና ነመስግነኩም። እቶም ዘይሰደድኩም ክትሰዱ ከዓ ድሌት ዘለኩም ከዓ ተሰደድኩምልና ጽቡቕ እዩ። ሕራይ እንተዘይኮነ ኣብዚ 20 ሰነታት ኣቢልና እንተዛዘምናዮ ጽቡቕ ኣብ ሰነ ማለት እዩ። ስለዚ እምበኣር ናይ ሎሚ ምሸት ዘይሕማምካ ረስኒ እያ ትብል ኣርእስትና። እንታይ ኮን ይኸውን ዘይሕማምካ ረስኒ? ሓውኻ ተረሲኑ ክፍለጠካ እዩ። ሓብትኻ ተረሲና ክፍለጠካ እዩ። ዓድኻ እንድሕር ገለ ነገር ኮይና ክፍለጠካ እዩ። ዘይሕማምካ ረስኒ ዝበሃል ግን ኣብ ዘይናትካ ዘይምልከተካ ጠቕላላ። ኣብዚ ገጻት ፌስቡክ ገለ ነገር ኣነ ክርኢ ቀንየ። ኣነ እንታይ ይብል ኩሉ ግዜ፣ እቲ ዘይፈልጥ ኣይፈልጥን እዩ። ይፈልጥ እየ ኢሉ ዝምድር ከኣ ወይ እናፈለጠ እዩ ዝጋገ ወይ ካልእ ሽርሕን ጉርሕን ኣለዎ። ኩሉ ግዜ ኣብ ከምዚ ኢኻ ሕጂ እንተ ኢልካ ትጠራጠር ኢኻ። መቸም ፈታዊኻ ኮይኑ ወይ ሃገራዊ ኮይኑ ትቐርብ ኣብኡ ጥራይ እቲ ሓይሊ ከም ናተይ ከምኡ እየ ባህረይ። እዚ ኩሉ ውሕውሕ ድብል ከልቢ ገለመለ ንዓይ ዕጥቀይ ገለመለ እዮም። ኣነ ብዙሕ ጸሊኦም ኣይፈልጥን እየ፣ ግን ኣብ ውሽጥና ግን ገለ ነገር ትርኢ ኢኻ። ሕጂ ባእታ ኣሎ። ሕጂ ነቲ መጽናዕቲ ንዓኻ ክጥዕመካ ወይ እውን ክሳብቲ መን እዩ እንታይ እዩ ተጽንዕ ከዓ ግድን ይጠቕመካ እዩ ብሓጺሩ። ለንቀነ እዞም ሃገራውያን ትብሉ ሕሉፍ ሃገራዊ ክኸውን ዝደሊ የለን ዝብል ኣነ ከምኡ እየ። እቲ ዳውን ዳውን ዝብል እውን ብዛዕባ ሃገሩ እዩ ዳውን ዳውን ዝብል። እንተስ ብፍላጥ እንተስ ብዘይፍላጥ ክእረም ጥራይ ዘለዎ እንድሕር ተጋግዩ። ኩላህና ኸኣ ኢና ተጋጊና። ዘይተጋገየ የለን። ካባይ ጀሚርካ ካላሽን ኣቐሚጥካ ዝመጻኻ ሰብ ብፁዕ እየ፣ ቀሺ እየ፣ ጳጳስ እየ፣ ኮነሬል እየ ተበልካ ዝስእልከ ምድንጋር ጥራሕ። ግዜኻ ምምኻን ጥራይ። ወይ ከኣ ንነብስኻ ምሽክዕላል። ሕድሪ ሰማእታት ጠሊሙ ዘይመጸ ሰብ ኣሎ ክብል እንተኾይነ፣ እንተ ክሽቅጥ መጺኡ፣ እንተ ክሕከም መጺኡ፣ እንተ ብእግሩ መጺኡ፣ እንተ ብገለ መጺኡ፣ ተጋግዩ፣ ተጋግዩ። ግን ጌጋ ሓደ ግዜ ድፋዕ እንድሕር ፈሪሱ ኣንስሓብ ተባሂልካስ ብኡ ጌርካ ኣይኮንካን ስኢልካ ንምዕራብ ትጠፍእ። ዳግማይ ውዳበ ጌርካ ንጌጋታትካ ግን ምእራም ዝበሃል ኣሎ። ምኽንያቱ ሰብ ክጋገ ባህሪ እዩ። ካብ ጌግኡ ዘይእረም ጥራይ እዩ ዓሻ። ሕጂ ኩላህና ተጋጊና ካብ ጌጋታትና ተኣሪምና፣ ገሌና ቀልጢፍና ኮሪና ገዲፍናዮ፣ ገሌና ከዓ ደንጉዮም ከዓ ክገድፍዎ እዮም፣ ገሊኦም ከዓ ገለ ብዛዕባ ሃገርን ገለን ግን ኩላህና ዳርጋ ተመሳሳሊ ርድኢት ስለ ዘለና፣ ሓደ ክልተ ከምዚ ድብለኩም ኣብ ማእኸልና ኣትዮም ናትና መንነት ዝሽቅጡ ክህልዉ ይኽእሉ እዮም። ግን እቲ ካልእ ዝዛረብዎ ሃገረ ኤርትራ ክድምሰስ ኣለዎ፣ ውድብ ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ፣ እዚ ብቐንዱ ኣየድልየናን እዩ ምልላዩ። ትኽኢልካ ናይ ማሕበር ለማና ትግራይ እዩ። ናይ ሎሚ ኣነ ኣርእስቲ ከምፅእ ግን ኣብዚ ናይ 24 ጉንበት ሲ ብዛዕባ 24 ጉንበት ገዲፍካስ ዘይሕማምካ ረስኒ ኣውሎ ትብል፣ ሓንሳእ ገለ ማሰ ትብል፣ ገለ ኣንዳርጋቸው ዝበሃል ሰብኣይ ኣምሓራ እዩ። ኣንዳርጋቸው ካብተን ኣዴታትና ኣጥባት ዝቆረፁ ኣምሓሩ እዩ። ክትፈትዉ ዘይክትፈትዉ ክትቁሕምዎ ጥራይ ዘለኩም። ኣንዳርጋቸው ኣምሓራይ፣ ቤላቸው ኣምሓራይ፣ ቀነኔሳ ኣምሓራይ፣ ኦሮሞ፣ ትግራዋይ፣ ገብረ ጻድቕ፣ ገብረ ክርስቶስ፣ ገለ መለ እዚኦም ናትና እዮም። እዚ ረስኒ እዚ ንዓና ግን የገድሰና ድዩ? ኣንዳርጋቸው ወፂሱ ስእሊ ናቱ ጌርካ ኮንግራቱሌሽን። መን ኢኻ? መን ኢኺ ኮንግራ ትብል? ንመን ኢኻ ኮንግራ ትብላ? ተቃዋማይ ስለ ዝኾነ ናይ ጉንበት 7፣ ጉንበት 7 ንዖም እምበር ንዓና ኢሎም ዲማ ከርፋሕፋሕ ዝብሉ ንጠቕሞም ኢሎም። ወያነስ ምሳና ኣይነበረን ድዩ ትማሊ? ንረብሖም። ኣነ እቲ ዘሕዝነኒ ግን ገለገለ ነቲ ኤርትራውነት ዘይትገድፍዎ፣ እንታይ ትገበር እዚ ህዝቢ ዘይትገድፍዎ፣ ጠቕላላ ሕኽኽ ኣቢልኩም ደቂ ደደቢት ዘይትኾኑ፣ ንምንታይ ሰላም ዘይትህብዎ እዚ ህዝቢ? ኣብዚ ሕማምካ ረስኒ ምፅሓፍ ወልፊ ተለኩም መፅሓፍ ትሕተሙ። ተደሊኹም ናይ ሕሜታ፣ ተደሊኹም ናይ ስርቂ፣ ተደሊኹም ናይ ፀርፊ። ብዛዕባ ሃገር፣ ብዛዕባ ፖለቲካ ግን ፈላጥ የብልናን ኣብ ሶሻል ሚድያ። ኣብ ዘይትፈልጥዎ ፖለቲካ ዝቐምሽ ኣደይ ሓንኲልኒ ኢልካ እንቋዕ ሓጎሰካ፣ ንዓና እኮ እዚ እዩ ካብ ጉንበት 7 ዝወፀ፣ ሕነ ክትፈዲ ኣለካ፣ ሕነ ናይ ኣደ፣ ናይ መን ሕነ? እስኻ ሕነ ዘይፈደኻ ኣዴታትካ ዝቆረፀ ኣጥባትሲ እሱ ሕነ ክፈድየልካ? መን ኢኻ ኸ ንምዃን ኤርትራዊ ዲኻ ወይ ንምዃን ኤርትራውያን ዲኹም እቶም ከምኡ ኢልኩም ትዛረቡ? ኣብዚ ሕማምኩም ረስኒ ብዛዕባ ኣምሓራይ ተኣሲሩ ተቐቲሉ፣ ዋላ ንሻላ ከም ናይ ዳይናሶር ዘይፀንቱ ኢትዮጵያ። ወርሓቱ ናይ ምንታይ ወርሓት እዩ? ናይ 24 ጉንበት። ድሕሪኡ ዝመፀካ ሰከም ኣሎ። 20 ሰነ መፅእ ኣሎ። እንታይ ንዳሎ? እንታይ ንግበር? ብዛዕባ ኢሂን ምሂን ገዲፍካስ ኣብ ኢልካ ትኽልካ ንእንትጮ ነኽሹም፣ ትኽልካ ንጎንደር ከይድካ ብዛዕባ ፍልስፍና ናይ ታሪክ ኮንግራቱሌሽን። እቲ ትግርኛ ዘይትገድፎ ፅሒፍኩም ኣቋርፅዎ። እቶም ከምኡ ኢልኩም ፖስት ጌርኩም ዘለኹም፣ እቶም ኣብ ኮሜንት ከምኡ ኢልኩም ክትሓምዱ ቀንኹም፣ መን ኣይትፅሕፉን ከይብለኩም። ስራሕኹም ሕሜታ፣ ስራሕኹም ፀርፊ፣ እዚ ከምኡ ተጠቐምሉ፣ ናይ ውልቅኹም እዩ። ምኽንያቱ ሶሻል ሚድያ ክሳብ እቲ ቀይዲ ዝግበረሉ ድልየትካ ክትገብር ኢኻ። ሃገርን ህዝብን ኣልዒልካ ከም ፖለቲካ ምሲልካ ክዛረብ ግን ሓደ ፖለቲከኛ የለን ኣብዚ ሶሻል ሚድያ። ፖለቲከኛ የለን፣ ሃይማኖተኛ የለ። ኣብዚ ኢልካ በብናትካ እዩ። ሰራቒ ከም ኢዱ፣ ሓሳዊ ከም ኣፉ እዩ ሶሻል ሚድያ። ተመን ከዓ ብመልሓሱ። ግን ንሕና እንዲና ንብል፣ ንሕና ኤርትራውያን ብዛዕባ ናትና ገዲፍናስ ብዛዕባ ኣንዳርጋቸው ስራሕ ረኺብኩም ቀኒኹም፣ እቶም ወረኛታት ምፅሓፍ ትፈትዉ፣ ፖስት ትገብሩ፣ ኮሜንት ትፈትዉ፣ ድቃስ ዘይብልኩም፣ ዓይንትኹም ስጋዕ ትሓሙ፣ እዝንኹም ስጋዕ ትፀሙ። ኣንዳርጋቸው ነንዳርጋቸው ነታ ኣዲኡ ኣለፈሽ መንጠግበሽ እምበር ነታ ዋዕሮ ኣብ ሳሕል ኣጥዋት ኣዴታታ ዝቆረፁ ኣቦታቱ፣ ነታ ኣብ ግንባር ባድመ ኣዲኣን ኣቦኣን ዝኸፈለት ኣይንታያን እያ ኣንዳርጋቸው። ኣይ ሕማምኩም ካይዚ ዘይሕማምኩም ረስኒ ግን ንዓኹም እዩ ድምልከት። እቶም ከምኡ ኢልኩም ትፅሕፉ ድቆንኹምን ከምኡ ኢልኩም ፖስት ክትገብሩ ድቆንኹምን ግን ንምዃን ከ ትፈልጥዎ ዲኹም እቲ መንነት ናትኩም? እዚ መንነት እዚ ብኸመይ ከም ድመፀ ትፈልጡ ዲኹም? ጸላኢ ናይ ኤርትራ መን ምዃኑ ክትፈልጡ ዲኹም? ተቃዋማይ ስለ ዘለ ኣፍቃሪ ህዝቢ ኤርትራ እዩ፣ ሓላይ ህዝቢ ኤርትራ እዩ ክትብሉ፣ እቲ ተቃዋማይ ትደኒታው ደለኹ ሓላይ እዩ። ስጋብ ድደልዎ እዩ። ከም ሃገር ክትዕቁብ፣ ከም ሃገር ክትዕጠቕ ስለ ሕጊ ስለ ዝኾነ ወይ ከዓ ፖለቲካ ዓለም ምናልባት ኣለዎ ናቱ ታራ። ኣንዳርጋቸው ተታሒዙ በካይዱ፣ ተሓኒቑ በካይዱ፣ ተቐንፂሉ ነዲዩ፣ ተቐንፂሉ ኣይተቐንፀለን ከዓ ንዕኦም። ብሕጂ ብሬን ኣልዒልካ ሕነ ክትፈደልና ኢልካ ኢኻ ትፅሕፍ ወይ ፖስት ትገብር ዘለኻ ወይ ዘለኹም ኣብቲ ኮሜንቲ ኛው ኛው ክትብሉ ደቆንኹም ሲ ናይ ብሓቂ ደኸ ሕሚምኩ ብኸውን እዚ ረስኒ እዚ? ወላስ ደይ ሕማምካ ረስኒ ንዓኹም ሲ ይትንክፈኩም ደኸውን ወይስ ኣለኩም እዩ ገለ ነገር? እንተ በቦ እንተ በደ። ከምዚ ዚኖ ዝብሎ፣ እንተ በቡ እንተ በዲኡስ ናይ መፍለስ ዓሌታ ዘርኢ ኣለዎ እዩ። ንዓና ንኤሪትራውያን ኣምሓራይ ኣየድሕነና፣ ኣምሓራይ ኣጥፊእና፣ ኦሮሞ ኣየድሕነና፣ ኦሮሞ ኣጥፊእና፣ ትግራዋይ ኣየድሕነና፣ ትግራዋይ ኣጥፊእና። ስቲል ንጥፍኣትና ክሳዕ ሕጂ ድሓልሙ ዘለዉ ኣምሓሩ ይንገሱ፣ ኦሮሞ ይንገሱ፣ ባሕሪን ኤርትራን ክብሉ ደቂሶም ኣይፈልጡን እዮም እዚኦም። እዚኦም ተኣሲሮምን ወፂኦም ንዓና እንታይ ኮንግራ ዘብል ዘለኩም ንህዝቢ ኢትዮጵያ? ወይ ነቲ እሱርስ እንታይ ስለ ዝገበረ፣ እንታይ ቅያ ይሰሪሑ? ብየመን ገይሩ ንኤርትራ ክኣቱ ስለ ዝሓሰበ ድዩ እቲ ኮንግራ ዘብሎ ዘሎ? እሳቶም ሕራይ እቶም ደቂ ዓዱስ ባንዴራ ሒዞም ተጣቕዕሉ ገለመለ፣ እንቋዕ ኣብቅዓካ፣ ሓውኻ ኣውፂእካ። መን እዩ ሓዉ? ኩሎም ኢትዮጵያውያን ኣሕዋት ነንሕድሕድ እዮም። ግን ነንሕድኦም ይቃረቡ። መን ሓላይን መን ኣይሓላይን ገይርኩም እዮም ከምኡ ኢልኩም ከትፅሕፉ እቶም ትፅሕፉ? ኣብ ውሻጠ ተሓቢእኹም ብዛዕባ ሃገር ሓለይቲ ትመስሉ፣ ኣብ ሃገር ክልተ ለይቲ ሰለስተ ለይቲ ክትሓድሩ ዘይትኽእሉ፣ ብዛዕባ ኣብ ሃገር ክትመስሉ ግን ብዛዕባ ኤርትራ ክትምድሩ፣ ክትምድራ ክንምድር ንውዕል ዘለና ግን ናይ ብሓቂ እዚስ ዘይሕማምካ ረስኒ ድበሃል ከምዚ ናይዚኦም እዩ። ገሊኹም ብኣምሓርኛ፣ ገሊኹም ብትግርኛ፣ ገሊኹም ብዓረብኛ፣ ገሊኹም ብገለ ዘይተዛረብኩሞን ዘይፀሓፍኩሞን የለን ብዛዕባ ኣንዳርጋቸው። ኣንዳርጋቸው ግን ንዓና እንታይ እዩ? ሕቶ ናባኹም። ኣንዳርጋቸው ንህዝቢ ኤርትራ እንታይ እዩ? ኣንዳርጋቸው ወዲ መን እዩ? ወዲ ቤላቸው። ቤላቸው እንታይ እዩ? ኣጥባት ኣዴታትና ዝቆረፀ፣ ቅተላቸው ሕረዳቸው ዝበለ። እዚኦም ድዮም ንዓና ሕጂ ብዛዕባ እዚኦም ሓለይቲ መሲልኩም ኮንግራቱሌሽን ኢልኩም ሙሉእ ቅንያት ፖስት ጌርኩም ስእሊ ናቱ? ኣንታ ንምዃን ከ ኤርትራውያን ዲኹም እቶም ከምኡ ኢልኩም ትፅሕፉ? ብዛዕባ ኤርትራ ከ ኣፍልጦ ኣለኩም ድዩ? ፈታውን ፀላእን ናይ ኤርትራ ከ ትፈልጡ ዶ? ካልእ ዳ እሞ ዘይትፅሕፉ ብዛዕባ ሱዳን፣ ብዛዕባ የመን ዘይትፅሕፉ? ኣነ ዝገርመኒ ኣዲኣ ገዲፋስ ሓትናኣ ትናፍቕ ዝብልዎን ዘይሕማምካ ረስንን ልክዕ ከምዚ ናይዚኦም እዩ። ብዛዕባ ውራይና 24 ጉንበትን 20 ሰነን ገዲፍናሲ ብዛዕባ ኣንዳርጋቸው ሰሙን ሙሉእ ዓፊርኩም። ሰሙን ሙሉእ ኣብዚ ፌስቡክ ኣነ ኮሜንት ሂብኒ እምበር ኮሜንት ከይረኣኽዎ ድሓለፈኒ ሓደ ክልተ እዩ። ኮሜንት ከይረኣኽዎ ድሓለፈኒ የብለይን። ግን ኣይፅሕፍን እየ፣ ፍጥረት ናተይ ኣነ ኣይፈቱን እየ እቲ ኮሜንት። መሊስካ ስቕልካ ሕንቅል ሕንቅል ኢተዩ። ካልእ ዝወፀ ርእስቲ ካልእ ምልስ፣ ካልእ ዝወፀ ካልእ ርእስቲ እንታይ ክትምልሰሉ? ግን ትሪኦ ኢኻ ንኹሉ ከም ሰብ ኣብ ሶሻል ሚድያ ስለ ዘለኹ ማለት እዩ። እዚ ኣዴኹም ገዲፍኩም ዘይሓትነኹም ነፋቕን እዚ ዘይሕማምኩም ረስንን ግን ዘይትገድፍዎ እቶም ከምኡ ትብላን ትብሉ እንታይ እዩ ኸ ዕላማታትኩም? ንምዃን ከ ሃገራውያን ዲኹም? ንምዃን ከ ነዚ ህዝቢ እዚ ፀላኢኡን ፈታዊኡን ትፈልጡ ዲኹም? ንምዃን ከ ንሕና ብኣምሓሩን ብኦሮሞን ብተጋሩን ዲና ንድሕን? ኣምሓራይ ተኣሲሩ ንህዝቢ ኤርትራ፣ ወፂኡ ንህዝቢ ኤርትራ እንታይ እዩ ዝጠቕሞ? ከምዚ ኸማኹም፣ ወዲ ከምዚ ኸማኹም መሸቀጥን መፀግዕን ዝረኸቡ እዮም ኳ ንዓናቶም ኣብ ናፅነትና ክንገብር ከለና ግብረ ሽበራ ገብሩ፣ ኣብ 24 ወይ 20 ሰነ ክንገብር ከለና ኸ ምሳና ዕግርግር ገብሩ ማለት እዩ። ከምዚኦም እዮም። ግን ሃገራውያን ተባሂሎም ከዓ 24 ሰዓት ብዛዕባ ሃገር ክዛረቡ ውዕሉ። ትርጉም ሃገርነትን ኣማፃፅኣ ሃገርነትን ፈታዊ ሃገርን ፀላኢ ሃገርን እንድሕር ዘይትፈልጥ ኮንካ ግን ብዛዕባ ሃገር ከይተዛረብካ ብዛዕባ ቀምሽ ኣዴኻን ኣቦኻን ብዛዕባ ሓትናኻን ኣሞኻን ተትዛረብ እታ ደቐለለት ምዃኑ። እቶም ኣሞታትካ ፍልጠት ምረኸባ፣ ሓትነታትካ እውን ፍልጠት ምረኸባ፣ ንስኻ እውን ቁርተይ ፅሒፍካ መንበብካ ብዛዕባ ነብስኻ ማለት እዩ። ሃገር ክበሃል ከሎን ህዝቢ ክበሃል ከሎን ግን ከቢድ እዩ ክንፈልጦ ዘለና ኩላህና። ብዛዕባ ሃገርን ህዝብን ዝሓስብ ሰብ ብዛዕባ ናይ ውልቁ ርእይቶ ክዛረብ መሰል የብሉን። ናይ ውልቁ ርእይቶ ክዛረብ ተኮይኑ ከዓ ናይ ውልቁ ናቱ ንሃገርን ህዝብን ዘይትንክፍ ፈላጥ ፖለቲከኛ ኮንካ ብዛዕባ ሃገር ኣንዳርጋቸው ወፂኡ ኮንግራቱሌሽን ኢልካ ስእሊ ናቶምን ገለን እሞ ከዓ ኮሜንቲ ኣብኡ ሓቅኻ ኣለኻ ክትብሉ፣ ሓቂ ከለኺ ንፉዕ ሓቅኻ እወ ንሕንኡ ክፈዲ ኣለዎ። ሕጂ ንመን ይሕነ ክፈዲ ኢልኩም? ኣንዳርጋቸው፣ ኣንዳርጋቸው ትንፋሲ ወፂኡ እምበር ኣንዳርጋቸው ብሬን ሒዙስ ንዓኹም ከድሕነኩም ወይ ሕነ ክፈድየልኩም ንፀላእትኹም? እቶም ፀላእቱ ፀላእትኹም እንድሕር ኮይኖም ንስኹም ዘይትፈድዩ ዳ እንታይ ክትገብሩ ፍቕድ ተሓባቢእና ኣለና። ስለዚ ኣነ እዚ ደይ ሕማምካ ረስኒ እንተትገድፍዎ ወይ እንተንገድፎ ክንደይ ምፀበቐ። ካልእ ድዕየ ኣለና እቶም ሰባት፣ ካልእ ድስራሕ ኣለና። ድሓር ኣብቲ ወርሓትና ከዓ ኩሉ ግዜ ፍለጥዎ፣ 24 ጉንበት ብዛዕባ ካልእ ክንምድርን ክንዛረብን የብልና፣ ብዛዕባ ንሳ ጥራይ። ንሳ እንድሕር መፅያ ከዓ ደድሕሪኣ ስዒባ ትመፅእ ኣላ። ከም ኣመፃፅኣ ናፅነትና ክብርታት ኣለዎ። ናፅነት ብኸመይ ከም ዝመፀት ልክዕ ድሕሪ ሓንቲ ወርሒ እያ ትመፅእ ኣብኣ ኮላ። ድሕሪ 26 መዓልቲ ከዓ ናታ ክብሪ መግለፂ ናታ ትመፅእ፣ እታ 20 ሰነ ትበሃል ማለት እዩ። 24 ናፅነት ብርሃን ዓይንና ዝረኣናሉ እዩ። ፅሩይ ኣየር ዘስተንፈስናሉ እዩ። ኣፍ ልብና ነፊሕና እወ ኤርትራውያን ኢና ዝበልናሉ እዩ። ብኸመይ? በዛ 20 ሰነ ከዓ ክንመፅእ ከለና ወይለይ ንሕና ስባ 24 ክንስዕስዕ ድቐነናስ ክንደይ ምረትን ቅንጅሕትን መስዋእትን ስንክልናን ተኸፍለ ሃገር ባይልካ ካሽዑ ነቲ ኣማፃፅኣ ናፅነት ሓሳብካ መሐደሲ መፅባዕታትካ መትረሪ እምበር መብከይ እውን ኣይኮነን። እሱ ምሕዘን እውን ኣይኮነን። ትርጉም ኣለዎ። 24 ጉንበት ትርጉም ኣለዎ። 20 ሰነ ብድሕሪኡ ክመፅእ ከሎ ዝኩሉ ክስዕስዕ ቀኒኻ ብፀሎትን ወይ ከዓ ስቕ በለው በለው ድመፀካ ወይ ከዓ ንዓ ተዋሃብ ብቀይሕ መስቀል ብገለ መለ ተዋሃበካ ኣይኮነን። መሪር መስዋእቲ ከም ዝተኸፍሎ መዘኻኸሪ መሐደሲ ሓንጎልካ እዩ። ናፅነትካ ከተኽብር ዝገብረካ ክቡር ዋጋ ከም ዝተኸፍሎ ስለ ትፈልጥ ኢኻ። ክቡር ዋጋ ዝተኸፍሎኻ ብክብሪ ክትሓዝ ዘሎ። ኣብ 24 ገዲፍኩም ካልእ ዝፀሓፍ ስኢንኩም ተባሂልኩም ብዛዕባ ኣንዳርጋቸው ዘይሕማምኩም ረስኒ እቶም ክትፅሕፉ ድቐንኹም ፖስት ክትገብሩ ስእሊ ናቱ ኮንግራቱሌሽን። ኣነ ዝገርመኒ ንምዃን ከ ኤርትራውያን ዲኹም? ንምዃን ከ ነቶም ዳውን ዳውን ትፀርፎም ካባኹም ኸፍእ ናትኩም ስነ ሓሳብ ፈተውቲ መሲልኩም ነዚ ህዝቢ ኣብ ማእኸል ኣቲኹም ለይትን ቀትርን ሰላም ትኸልዎ። ግን ዘይትጓሓፍሉ ነዚ ህዝቢ ተጓሒፍኩም ተትጠፍሉ ሓላል ምረኸበ እዚ ህዝቢ። እዚ ህዝቢ እዚ ብማንም ዝለዓል ኣይኮነን። ታሪክ እዚ ህዝቢ ዝኾነ ነገር ኣን ድብከል ኣይኮነን። ነዚ ታሪክ እዚ ህዝቢ፣ ነዚ ታሪክ ናይዚ ሃገር እዚኣ ድብክል ማንም የለን። ኣንዳርጋቸው ሃልዩ ኣይሃልዩ ነዲ በላቸው እምበር ነታ ዋዕሮ ኣዴና ኣይኮነን። ኣንዳርጋቸው ወዲ መን እዩ? ወዲ ቶም ኣጥባትና ዝቆረፃ ኣዴታቶም። እንታይ ፋይዳ? መለስ ነጊሱን፣ ኣብይ መሓመድ ነጊሱን ንዓኹም እንታይ ምፅሉ? እቲ ትግራዋይ፣ እቲ ኣምሓራይ፣ እቲ ኣድጊ ይዕሉ። ቻው። እንታይ ገብሩና ንዓና እዚኦም? ከምዚ ምዃኑ እንድሕር ንፈልጥ ኮይንና፣ ከምዚ ምዃኑ እንድሕር ዝርዳእና ኮይኑ፣ ንምንታይ ኢኹም ኣብ ከምኡ ደይብልኩም ሓሸዊ ሕንቅል ሕንቅል ተይተኣትውን ተኣትዋን? ፀገም ኣሎ ፈልጥ እየ ኣነ። ስደት ቀስ ኣቢሉ ዝቐትል መድሃኒት እዩ። ዝበዝሕ ሶሻል ሚድያ ዝጥቀም ንኽፅሕፍ ንኸንብብ ኢሉ ደይኮነሲ የላ እንተ ሓንጎል ናብኡ ጥራይ ገፃ ከም ትቕየር ኮይነ። ካልእ ምዕባለ ክትሓስብ ኣይትኽእልን። ካልእ ኣበርክቶ ክተበርክት ኣይትኽእልን። ምኽንያቱ ስደት ቀስ ኣቢሉ ዝቐትል መድሃኒት ምዃኑ በዚ ይርዳእና እዩ። ግን ገና ደሓን ከለና ስለምንታይ ዘይንከላኸሎ? ገና ደሓን ከለና ስለምንታይ ናብ ካልእ ደረጃ ዘይንኸይድ? ከም በዓል ብጻይ ተስፋይ መደበርቲ ማዕበልሲ ዘይተኣደነ ንዕድሜኻ ሙሉእ ንሃገር ንነብስኻ እንትኸውን ሞያ ከፊቶምልና ብዛዕባኡ ዘይተዛረበ ሰብስ ብዛዕባ ኣንዳርጋቸው ክትዛረብ ቀኒ። ብዛዕባኡ እኮ የለን ኣብቲ ምዕባለ ነቲ ሃገር ንህዝብን ጠቅም። እሞ ኸዓ ሃገራዊ እዩ። ንኩሉ ሓባራዊ ከሳትፍ ድኽእል፣ ንኩሉ ንሃገርን ህዝብን ክጠቅም ድኽእል፣ ንመጻኢት ኤርትራ ብምዕቡላት ሞያታት ሰልጢኖም ኣብቲ ዝለዓለ ደረጃ ክብፅሕ ብዘይ ዝኾነ ይኹን ክፍሊት ተኸፊቱ ከሎ ቤት ትምህርቲ ንዕኡ ገዲፍካስ ብዛዕባ ናይ ኣንዳርጋቸው ተኣሲሩ ኢልካ ወይ ወፂኡ ኢልካ ስእሊ ናቱ ኮንግራቱሌሽን መን ኢኻ? ሓደ ምስግና ዲኻ ዋላ መን እዩ? መን እዩ? መን እዩ ምስግና ዝብል? ሕጂ ግን ካልእ ቀይርዎ ደሎ ሓደ ፖስት ገይርዎ ዝረኣኽዎ። ኣነ ትሕዝኑ ኢኹም። ዘይትስተሩ ኸ? ካብቲ ክንዲ ትስተሩ ትግተሩ? ንምዃን ከ ትፈልጥዎ ዲኹም ብዛዕባ እቲ ኤርትራ ደይስቕልካ ኣብ ድኾነ ኢልኩም ኢኹም መፀልና ኢልኩም ኢኹም ትዛረቡ? ኣንዳርጋቸው ንዓና ንህዝቢ ኤርትራ እንታይ እዩ? ካልእ ዝፀሓፍ ሲንኩም፣ ካልእ ፖስት ዝግበር ሲንኩም፣ ኣብዚ ኮሜንት ክትገብርዎ ዝቐንኹም ሙሉእ ቅነ 24 ገዲፍኩም ኣይንታይኩም እዩ? ኣይብፃሓኩምን እዩ። ሓንቲ መዓልቲ እንድሕር ኣብኣ ከይድኩም ከዓ እታ ፕሮፋይል ናትኩም ናይ ኤርትራ ስእሊ ኣለዋ፣ ናይ ኤርትራ ባንዴራ ተኸዲንካ ኣብኣ ትስዕስዕ፣ እሱ ይኮነ እንተ ሃገራውነት ዝገብረካ። 24 ሰዓት ብዛዕባ ሃገርካ መንፈስካ ክትማጎት ክትክእል ኣለካ። ዋላ እቲ ኮሜንት ናትኩም፣ ዋላ እቲ ርእይቶ ናትኩም ብዛዕባ ሃገር ክኾን ኣለዎ። ሓንቲ ርእስቲ ናይ ተስፋይ እስክብለኩም፣ ተስፋይ መደበርቲ ማሕበር እዮም። ብዛዕባ ኣርእስቲ ኣልዒሉ ዝተዛረበ ሰብ ኣሎ? ንሃገር ዝጠቅም፣ ንውልቀ ሰባት ዝጠቅም፣ ንሃገር ዘማዕብል ኣልዒልኩም ብዛዕባ ኮሜንት ክትፀሓፍ ኣይረኣናኩም። ነተን ሸር ዝበልናየን ከማን ኣይደገምኩመን። ንምዕባለ ገዲፍካስ ንዘይምዕባለ፣ ንፈታዊኻ ገዲፍካስ ንጸላኢኻ፣ ንሓራዲኻ። ዋይ ደኣ ከመይ ጌርኩም ደኣ ንኣንዳርጋቸው ኮንግራቱሌሽን ትብሉ ኣለኹም? ጸዋር ምዃን ዲኻ? ጸዋር ምዃን እየ ዝረኣኽዎ። ጸዋር ምዃን ምስግና እዩ ዝነበረ መስለኒ እንተዘይተጋጊ። ደኣ ኣብ ድሕሸካ ተሓቢእኻ ኣብ መጋረጃ ኣቲኻስ ንሕና ብዛዕባ ኣምሓሩ ኮንግራቱሌሽን ሕነ ክትፈዲ ገለ ትግርኛ ትፀሓፍ ሲንካ ተምሃር። ትግርኛ እንድሕር ክትምሃር ኮንካ ተምሃር። ወይ ከይድካ ነርካ ኣብቲ ሃገርካ ሰጥ ኢልካ ካብቲ ሃገር ምኾንካ ካብቲ ደለኻዮ ሕጂ ብኹራ ተሓቢእካ ደለኻ። ንምንታይ ግን? ነዚ ህዝቢ ንምንታይ ኣብ ኮምፓስ ተስሕትዎ? በቲ ሃገራውያን ትመስሉ፣ በቲ ከዓ ኣንጻር ሃገር ዝሰርሑ ከዓ ምስኦም ከዓ ተተባብዑን ብዛዕባኡ ርእይቶኹም ከዓ ትጽሕፉ። ሃገርነት ክበሃል ተኮይኑ እኮ ብመልሓስ ጥራይ ኣይኮነን፣ ግብሪ ከዓ ክትሕውሰሉ ኣለካ። መጀመርያ ዓወት እኮ ኣብ ዕላማኻ ምጽናዕ እዩ። እዛ እታ ናይ ምስጢር ዓወት ኣብ ዕላማኻ ምጽናዕ። ምረት፣ ቅንጅሕቲ፣ ጸርፊ፣ ማህረምቲ፣ ስንክልና፣ መስዋእቲ ኣብ ዕላምኡ ዘይጸንዐ ናጽነት ከምጽእ ኣይክእል፣ ሃገር እውን ክዕቅብ ኣይክእል። ገሊኹም በዚኣ ቁርቁራቦ ቆሎ ትረኽቡ፣ ነተን ቆሎ ርኢኹም ነታ ሃገርነት ትገድፍዋ። ገሊኹም ሓንቲ ኣምሓራይቲ ኮፍ ትብል በቲ ጎንኹም ንዓ ግድፍ ኣቢልኩም ናብ ኣምሓራ ገጽኩም ትኸዱ። ገሊኹም ሓንቲ ትግራወይቲ ትረኽቡ ብሻሂ መሳቲት ንዓ ገዲፍኩም ናብ ሃገር። እዚ ሕጂ እንታይ ኤርትራውነት ኣይኮነን። ኤርትራዊ ንክትከውን ኣብ ዕላማኻ ጽናዕ። ሃገራዊ ክትከውን ኣብ ዕላማኻ ጽናዕ። ምስጢር ዓወት እሱ እዩ። ምስጢር ዓወት ካብ ዕላማኻ ምጽናዕ እዩ። ካልእ ትርጉም ዘለዎ ንሽግር ንመከራ ንኩሉ ከም ዘሎ ቅቡል ግበሮ። ኣብ ዕላማኻ እንተጸኒሕካ ኢኻ ዓወት ከተመዝግብ ትኽእል። ዋላ ናይ ናብራ ግሽ ናይ ሃገር ጥራሕ ናብራኻ ክትዓቢ ክትነብር እንድሕር ኮንካ ሓደ ውልቀ ሰብ ቅድም ንኩሉ ሽግራት በዲሁ ይኸይድ ኣሎ፣ ንኩሉ ጸገማት በዲሁ ይኸይድ ኣሎ። ንዕኡ ምስ ሰዓሮ እዩ ዓወት ከመዝግብ ዝኽእል። ስለዚ ትማሊ ኤርትራዊ ጽባሕ ሎሚ ግሆ ኢትዮጵያዊ ትኸውን። ኢትዮጵያዊ ሓንሳእ ትግራዋይ፣ ሓንሳእ ኣምሓራይ፣ ሓንሳእ ኦሮሞ ትኾኑ። ንስኹም ሕጂ ብኸመይ ኢኹም ሃገራውያን ክንብለኩም? እንታይ ከ እቲ ዕላማኹም? እንታይ እሞ ኣለዎ እዩ? ግንቦት 7 ክቃለስ መፅኡ፣ ክቃለስ ድዩ መፅኡ፣ ክሕሱ ድዩ መፅኡ፣ ክቐትል ድዩ መፅኡ፣ ንዑ ምልከት። እንታይ ድዝረብ ስኢንኩም? እንታይ ድፀሓፍ ስኢንኩም? እዚ ዲ ሕማምኩም ረስኒ? ብዛዕባ 24 ግንቦት፣ ብዛዕባ 20 ሰነ፣ ብዛዕባ ካልእ ምዕባለ እዚ መንእሰይ እንታይ ክገብር ኣለዎ? ንምንታይ ኣብ ከምኡ ዘይንኣቱ? እዚ ተቃዋሚ የለን ዝብለኩም ዘለኹ ኣነ፣ ተቃዋሚ ዝበሃል የለን ዝብለኩም የለን፣ ናብ ኩሉ ሻዕኹም ኢና ንብል። ሓቀይ እዩ። ካብቶም ዳውን ዳውን ዝብሉ ግን እቶም ሃገራውያን ዝመስሉ መርገፂ ዘይብሎም ሰብ እዮም ዝኸፍኡ። ፈተውቲ መሲሎም ኣብ ጎንኻ ኣትዉ ከም ፈለስቲ ዕናጉዶ፣ ጅግና፣ ንፉዕ፣ ሓወ፣ ዋዕሮ፣ ጅግና፣ ንፍዕቲ ከምዚ እንዳበሉ ኣብ ውሽጥኻ ኣትዉ። ኣብ መጨረሻ እሳቶም ዝደልይዎ ወስዱ። ድሕር ርእሲ ዘይብልካ ገለ ጅግና እንተዘይተባሃለት ንሶሻል ሚድያ ክትገድፎ ትደሊ ኣላ። ዋዕሮ እንተዘይተባሃለት ክትገድፎ ትደሊ ኣላ ንሶሻል ሚድያ። ሶሻል ሚድያ ከም ሓደ ዓቢ ግንባር ብርጋዴር ጀነራል ክመስሉ ዝደልዩ ኣለዉ። ጸሓፍቲ ኮኑ ዋላ ተዛረብቲ። ዓቢ በርክቶ ንሃገር ይገብሩ ከም ዘለዉ፣ በቃ መን ከምኦም ሃገራውያን ካልእ ሰብ ከም ዘይብሎም ንፉዕ ጅግና ተበልዎም። እዚ መስከሪኻ እዩ፣ ፈታዊኻ ኣይኮነን፣ ጸላኢኻ እዩ። ዓቕሙ እዩ ደበርክት ንእሽተይ ኤርትራዊ። እቶም ትከታተሉን ኣነ ነዛ መደብ ደቕርብን ሓንቲ ክንዲ ጽፍሪ ኢድ ማዕረ ንእሽተይ ኣበርክቶ ኣላትና። ንዓይ ጅግና ሄኖክ ንፉዕ ጅግና ከምዚ ከምኡ ክትብሉኒ ኣይደልን እየን። ጸላእተይ እምበር ፈተውተይ ኣይኮኑን እቶም ከምኡ ዝብሉ። ከም ሃገራዊ ክተፍቅሩኒ፣ ከም ሃገራውያን ክንፈቃቐርን ክንከባበርን ግን ግዴታና እዩ። እንታይ ንግበር? እንታይ ንግበር እስኪ? እንታይ ንመድብ? እንታይ ንሕሰብ? ከምዚ ኣሎ እሞ እንታይ ንግበር? እዚ ኸዓ እዚ ሓሳብ እዚ ኣሎ እሞ እዚ ሓሳብ እዚ እስኪ እንታይ ንግበሮ? እስኪ ነዚ ሓሳብ እዚ ንበትኖ፣ ነዚ ሓሳብ እዚ እስኪ ንጠቐመሉ ክንብል ንኽእል ኢና ከም ሃገራውያን። ጅግና፣ ጅግና እንዳበልካ ንሰብ ተስክሮ፣ ኣብ መጨረሻ ምስ ሰኸረ ኸዓ፣ ሰኽራም ኣብ ምንታይ ዳቱ? ኣብ ገደል። ምኽንያቱ እታ መሸንቆቓ ምስ ኣተወት ኣይትድሕን እያ። ስለዚ እቶም ትጽሕፉ፣ እቶም ትዛረቡ ከምኡ እንተበልኹም ትሰኽሩ፣ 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 ኣብ መጨረሻ ግን እንድሕር ሰኺሩ ሰብ ማኪና ተሒዙ ምስ ማኪኑ ይጸድፍ፣ በይኑ ተሎ ኸዓ ብገደል ይጸድፍ፣ ገደል ተረኺቡ ማለት እዩ። ስለዚ ኣብ ከምኡ ከይንኣቱ ግን ነፍሲ ወከፍ ኣበርክቶና ንእሽተይ እዩ። ንእሽተይ ኣበርክቶና ግን ናይ ኩላህና ተደሚሩ ዓቢ ኸውን። ንገዛእ ርእስና ተራኺብና ኢሂን ምሂን ድሕር ተባሂልና ንሳ ዓባይ እያ። ንዝተጋገየ እንተኣሪምና፣ ንዘይተምሃረ እንተምሂርና፣ ንዘይነቕሐ እንተንቂሕና፣ ንዝዓረቐ እንተኸዲንና፣ ንዝተጸገመ እንተሓጊዝና፣ እዚ እቲ ሃገራውነት ዝበሃል። ኣብ እስራኤል ትማሊ ክንደይ ነይሮም? ኣስታት 10 ገለ መለ ሽሕ ነይሮም። ኣብ ክንደይ ድዮም እቶም ተቃወምቲ? የለውን። ብርከ ንዓዶም ኩሎም ንሶም የፍቅርዋ እዮም ንዓዶም። ሓሳብ ግን ካልእ ደይግድሶ። ኣነ ደይ ክሰማማዕ ክእል እዮም እዞም ዘለኹም ኩላኹም ብሓሳብ። መንነትና ግን ኣብ ምክብባር ማዕረ እዩ ዝበጽሓና። መንነትካ ከተኽብሮ እንተኾንካ ግን ብፍሬኻ ትልለ። ኣነ ብዛዕባ ኣምሓራይ ክቁዝም እንድሕር ዝውዕል ኮይነ፣ ንኣምሓራይ ተኣሲሩ ኮንግራቱሌሽን። ሓደ ሓደ እቲ ጭንቀት እውን ከም ዘሎ ይርዳእና እዩ። እንተኾነ ግን ዋላ እቶም ኮሜንት ትህቡ፣ ርእይቶኹም ትህቡ ከማን ኩላኹም ትህውትቱ ኣለኹም፣ ትጽለሉ ኣለኹም፣ ትዓብዱ ኣለኹም። በምሓርኛ ተጻሒፉ፣ ብዓረብ ተጻሒፉ፣ ብትግረ ተጻሒፉ፣ ብትግርኛ ተጻሒፉ፣ ደይ ሕማምኩም ረስኒ። ኣንዳርጋቸው ኣጥባት ኣዴታትና ዝቆረጹ ስድርኡ፣ ነቦታትና ማርያ ኣብ ግንቢ ደንጠልጠሉ፣ ኣብ ጸላም ሰንበት ሽዕብ ብታንክ ዝረገጹ እዮም ኣቦታት። ኣንዳርጋቸው ወፂኡ፣ ኣንዳርጋቸው ንቤላቸው ኣዲ እምበር ነታ ዋዕሮ ኣደይ ኣይኮነን። እዚኣ ክትፈልጥዋ ዘለኩም። ንዕኡ ኮንጉራ ዝብልዎ ኣምሓሩ በልዎ፣ ተደልዮም ኦሮሞ በልዎ። ክጋደል ድዩ? ስኸ ህይወት ትንፋስ ኣውፂኦም ዋዛ ድዮም ክወያነ? ንርእሱ ሰምሰም ኣቢሉ እናተዛረበ ዓይንስ ሕጂ ብሬን ኣልዒሉ ሕነ ክፈድየልኩም። ሕነ ትፈደ ብሃገርኪ። ሃገር ክትከላኸል ኮፈል ኣብቲ ደለኻዮ ኮንካ መክት። ካብ ኣምሓራይ ትፅበ እንተኾንካ ግን ከም ድሞትካ ኢኻ ከማን ትርኢ ዘለኻ። ከም ድሞትካ። ብኻልእ ክትርጉሞ እዩ፣ ከምዚ ተርጊምዎ ገለመለ፣ ገለመለ። ነብስኻ ክተሽክዕ፣ ነብስኻ ክተሽክዕ እንተዘይኮንኪ፣ ካብ መሰረቱ እቲ ቤዝ መሰረቱ ብዛዕባ ኣምሓራይ፣ ኣምሓራይ ዋንኡ፣ ዋላ እቲ ሓደ ተጋጊ ፖስት ተገበረ፣ ነቲ ፖስት ደድሕሪኡ ትጎዩ ክትፅሕፉ ድቐነኹም፣ ንገዛእ ርእስኩም ንስኹም ከኣ ናብ ገደል ምስኡ ትኣትዉ ኣለኹም። ድሕማምኩም ረስኒ። ኣንዳርጋቸው እንተወፂኡ ነዲኡ ንሰበይቱን ነቶም ደቂ ዓዱን ጥራይ፣ ነቶም ኣዘማድ። ንዓና ንኤርትራ ተሓኒቑ ተታሒዙ ዘምፅኦ ለውጢ የለን። በንዳርጋቸው ተቓሊሳ ሃገረ ኤርትራ ትድሕን የለን። ኣንዳርጋቸው ንዓና ብሬን ሒዙ ክዋጋኣልና እዩ ትብል ተኾንካ፣ ንስኻ ምውት ኢልካ ኮፈል ኣብ ገዛኻ። በንዳርጋቸው ናጽነትና ኣይነምጽእ፣ ልእላውነትና ኣይንዕቅብ። ኣንዳርጋቸው ነቶም ኣዴታት እምበር ንዓና ኣይኮነን። ኩሉ ግዜ እቶም ርእይቶ ንህብ ግን በላሕቲ ክንከውን ኣለና። ኣነ ኩሉ ግዜ እዛረብ እየ። ሓደ ሰብ ርእይቶ ከውፅእ ይኽእል እዩ፣ ናቱ እዩ። ይጸድፍ የጽድፍ እዩ። ንዕኡ ዓገብ ምባል ተኾይኑ ጽቡቕ፣ ዘየድሊ እንተኾይኑ ኸኣ ክላእ ኢልካ ከማን ኤክስ ሂብካ ክትገድፎ ኣለካ። ከምዚ ጌርካ ቀይሕ ጌርካ ጣዕ ተብሎ፣ ኣይምልከተካን። ኣብኡ እንድሕር ኢድካ ተፍስስ ኣለኻ ሓሳብካ ግን፣ እወ ከምዚ ዶ ግንቦት 7 ሓቅኻ ኣለኻ፣ ጅግና እዩ ዶ፣ ከምዚ ተገበረ ዶ፣ እወ ሕጂ ደኣ ከምዚ ክገብሮም እዩ፣ ሕነ ሕነ ክፈዲ፣ ሕነ ናይ እንዳ መን ክፈድየልካ ንዓኻ? ነታ ኣደይ 10 ደቃ ዝኸፈለ ሕነ ክፈድየላ ኣንዳርጋቸው፣ ነታ ሸሞንተ ደቃ ዝኸፈለት ኣደ ኣንዳርጋቸው፣ ነታ ሓደ ወዳ ዝኸፈለት ኣንዳርጋቸው ክኸፍለላ? ናይ መን ሙሽሙሽ ሓንጎል ዘለኩም ሰባት ኢኹም? ናይ መን ድማህመንኩም ሰባት ኢኹም? ናይ መን ስቕ ኢልኩም ነዚ ህዝቢ ኮለል ተብልዎ ዘለኹም ሰባት ኢኹም? ኣነ እኮ ትግርኛ ዓው ኢሉ ስለ ዝተዛረበ ሰብ ወይ ስለ ዝፀሓፈ ፖለቲከኛ እየ ክብል፣ ፖለቲከኛ ዝበሃል የብልናን ኣብ ሶሻል ሚድያ ካባይ ጀሚርኩም። ብዛዕባ ናይ ፖለቲካ ኣፍልጦ ዘለዎ ሰብ ከዓ ኩሉ ሻዕ ጥንቁቕ እዩ። ከም በዓል ንሕና 24 ሰዓት ነጋገ መዓልቲ ግን ፖለቲካ ኣፍልጦ ይብልና፣ ናይ ፖለቲካ ካድርነት ኣይተምሃርና። ዓቕምና በታ ውድብ ህዝባዊ ግንባር ነቶም ስድራና ዝመሃርና ብኣ ጥራይ ኢና ክንከይድ ንኽእል። ጌጋ ኣሎ፣ እወ፣ እንድሕር ተጋጊኻ እቲ ጌጋ ዝእርመካ፣ ዕድለኛ ተኾንካ ድሕሪ መድረኽ ዝእርሙኻ መምሃራን ክህልዉኻ ኣለዉ፣ ጽቡቕ። ዕድል ኣይገበርካን ከኣ ባዕልኻ ከኣ እናተምሃርካ፣ ካብ ጌጋኻ እናተምሃርካ ከኣ ነብስኻ ክትመርሕ ትክእል ኣለካ። ምስ ትጸለለ ምጽላል፣ ምስ ዝሃውተተ ምህውታት ግን ንገዛእ ርእስና ኩላህና ከይንጽልል እሞ ሓደ ኣብ ገደል እንዳኸደስ ደድሕሪኡ ኣይንኺድ። ስለዚ ብዛዕባ ደይ ሕማምና ረስኒ ኣዲኡ ገዲፉ ሓትንኡ ዝናፍቕ እዩ። ኣደ ዒሕ ፍንጭሕ ኢላ ዝወለደት፣ ኣብ ከብዳ ዝሓቖፈት፣ ኣብ ከብዳ ዘዕበየት፣ ኣጥብያ ዘዕበየት ኣደ እያ። እታ ንፍዕቲ ሓትነ ክንድታ ርብዒ ሕማቕ ኣደ ትኸውን። ኣደ ኣደ። ነደ ክወዳደር ትኽእል ሓትነ የላ፣ ነደ ክትወዳደር ትኽእል ኣሞ የላ፣ የለን ብመሰረቱ። ስለዚ ኣዴኹም ገዲፍኩም ሓትነኹም ትናፍቑ ትበሃል ከምዚ ናይ ጸዋር መኻን ዲኻ? ጸዋር መኻን፣ መኻን ዲኻ? መኻን ዲኹም እየ ትበሃል። እየ። ካልኦት ከኣ ኣለኹም፣ ኩላኹም ኣስማት ዝርዝር ሒዞ ሓያስኮን፣ ግን ኣብ ከምዚ ዓለም ደይ ሕማምኩም ረስንን ኣዴኹም ገዲፍኩም ሓትነኹም ምንፋቕን ናይ ውልቅኹም እዩ። ኣብዚ ሶሻል ሜድያ ግን ነዚ ህዝቢ ኤርትራውያን ኢልኩም ኣይትለጥፉሉ። ተደሊኹም ብኣምሓርኛ፣ ተደሊኹም ብኦሮምኛ፣ ተደሊኹም ብትግርኛ ግን ንዕኦም ጸሓፉሉ። ዒራ ኣምሓርኛ ስለ ዘይንፈልጥ እንቋዕ ሓጎሰኩም ዲኹም ትብሉ ዋላ ገለ በቲ ኣምሓርኛ ትፈልጥዎ። ነቶም ትራኸብዎም ሰባት ከምኡ በልዎም፣ ነቶም ትሕግዝዎም ሰባት ከምኡ በልዎም። ግንቦት 7 ክኸውን እየ ዝበለ ሰብ ተደሊኻ ኣብ ኤርትራ ኸይድ ዋላ ኣብ ሱዳን ኸይድ ከም ድሌት። ግንቦት 7 ኣበይ ከም ዘሎ እንድሕር ክትሕግዙ ደሊኹም ዋላ ንኣርማጭሆ ጸገዴ ክትከዱ እዮም። ቤት ጽሕፈቶም ኣርማጭሆ ጸገዴ ግንቦት 7 ኣብኡ ኸዓ ክትከዱ ትኽእሉ ኢኹም። ስለዚ ካብ ከምዚ ዓለም ደይ ሕማምና ረስኒ ግን ኩሉ ግዜ ክንጥንቀቕ ኣለና። ጉዳይ ኣለና እቶም ሰባት። ብዛዕባና ኣይወዳእናን። ብዛዕባና ዝግበር ብዙሕ ነገር ኣሎ። ውዳቤታትና ደክም፣ ውዳቤታትና ክንሕይል፣ ውዳቤታትና እንድሕር ጽልምት ኣሎ፣ ውዳቤታትና ክነድምቕ፣ መኸተና ክንሕይል እዩ ዘለና። ኣብ ነንሕድሕድና ጥራይ ዘሎ። ግን ከምዚ ሃጓፍ ክፍጠር ከሎ ነንሕድሕድና ክንረዳዳእ ግድን። ኣብ ዘየድልየና ሓሸውየ፣ ኣብ ዘይምልከተና ስቕ ኢልካ ምህውታት ግን ግዜኻ ምብኻን እዩ። ንርእስኻ ባኺንካ ኸኣ ንሰባት ተባኽን ኣለኻ። ኩሉ እዚ ሶሻል ሜድያ ዝወፅእ ሓቂ ዝመስሎ ሰብ ኣሎ። ገለ ብርድኢት፣ ገለ ስልካ ላይክ ክገብር፣ ገለ ኮሜንት ክጽሕፍ፣ ገለ መለ፣ ኖ፣ እንታይ ዝገበረ ህዝቢ? ንሕና ኢና ንብል፣ ንሕና ኤርትራውያን ኣብ 24 ጉንበት ካልእ ሕንቅል ሕንቅሊተይ ክንዛረብ ኣይንደልን ኢና። ብዛዕባ ናጽነትና ስጋዕ እዛ ትማሊ፣ በብዓዱ ስጋዕ እዛ ትማሊ ናይ እስራኤል ዝረኣኹሞ። በብዓዱ። ነዚ ኣበርክቶ እዚ እንታይ ይግበር ኣሎ፣ እንታይ ኢልካ ንዕኡ ብዝተኻእለካ መጠን ፖስት ክትገብር፣ ንዕኡ ብዝተኻእለካ መጠን ሸር ክትገብር፣ እዚ ውራይካ እዩ ኣብ ሶሻል ሜድያ እንተለኻ። ካልእ ውራይ የብልና። ጥራይ ኣብ ሽወደን ኣርባዕተ ሓሙሽተ ነይሩ ትማሊ፣ ኣብ ስዊዝ ከምኡ ኣርባዕተ ሓሙሽተ ነይሩ፣ ኣብ ጀርመን ከምኡ ነይሩ፣ ኣብ እስራኤል ብዓቢኡ ነይሩ ትማሊ ጥራይ፣ ኣሜሪካ ነይሩ። ነዚ ጉዳይ እዚ ገዲፍካ ኣብ ካልእ ሕንቅል ሕንቅሊተይ ብዛዕባ ኣንዳርጋቸውን ብዛዕባ ለማ መንገርሳን ክትጽሕፉ ፖስት ክትገብሩ ትውዕሉ ግን ነዚ ህዝቢ እዚ ግደፍዎ። ካልእኹም ድለዩ፣ ካልእ መውፅእ ተለኩም ካልእ ምሃዙ፣ ካልእ ስራሕ ተለኩም ካልእ ግበሩ። ደይ ሕማምካ ረስኒ ግን ኤርትራዊ ኣብ ከምኡ ዓለም ኣይትእተዉ፣ ሓደራኹም ኣይትእተዉ፣ ሓደራኹም፣ ሓደራኹም። ካልእ ድዕየ ኣለና፣ ካልእ ድዕየ ኣለና። ዕዮና ገና ኣይዛዘምናን፣ ገና ጉዕዞና ኣይዛዘምናን። መዓት ጾር ኣለና፣ ጾርና እውን ኣየውረድና። ክንፈልጦ ዘለና ማለት እዩ። ጾርና እውን ኣየውረድና። ገና ሰከም ኣለና። ሰከምና ሰማእታት ኣለውና። ኣብ ደይከውን ካብ ተውርዩ፣ ኣብ ደይከውን ሕንቅል ሕንቅሊተይ ካብ ትኣትዉ ኣብ ክውን ንዛረብ። ንሕና ናይ 20 ሰነ ንእክብ ኣለና ሰልዲ ናይ ሰማእታት። መን እዩ? እንታይ ይገብርዎ ኣለዉ? ይበልዕዎ ኣለዉ? ይሰትይዎ ኣለዉ? ኣብ መጨረሻ ሕቶ ድሕተት ኣካል እንድሕር ዘየለ ሕጋዊ ተዘይኮይኑ ዋላ እቲ ድሃብካዮ እውን ክውን ኣይኮነን። ብሕጊ ስደት ብሕጊ ትሓትት። ብሕጊ ስደት ብሕጊ ትሓትት። ሕጋዊ ዝኾነ ንሕና ከዓ ኣውፂእና ኣለና። ሕጋዊ ዝኾነ ኣለና ብሕጋዊ ደረጃ። ካብ ተሓሚዩ ግን ዓው ኢልኩም ንሄኖክ ተዛረቡ። ንሕግዝ ኣለና እንድሕር ኢልና ብውድብ እዚ ብግዴታ ኣይኮነን። ኣብ ክንዲ ምሕጋዝ ኣብ ሕሜታ፣ ኣብ ክንዲ ምሕጋዝ ኣብ ደይብልካ ሰብ ክበሃል እንድሕር ኮይኑ መጀመርያ መሰረታዊ ዕላማታት ክህልዎ ኣለዎ። ኣብ ስርቂ ክዋፈር ዝደሊ ሰብ ናቱ ዕላማታት ኣለዎ፣ ናቱ ስርቂ ኣለዎ። ረዲእኹምኒ ዶ? ኣይትደውሉ። መን ኢኻ ትድውል ዘለኻ? ኦኬ። ሓንሳብ፣ ኦኬ፣ ክበኩም እየ ዕድል። ሓራይ። ስለዚ ክበኩም እየ ሓንሳብ፣ እቶም ትድውሉ ዘለኹም መዛዘሚ ክበኩም እየ። ሕጂ ስለዚ ደይ ሕማምካ ረስኒ ድበሃል ከምዚ ናይዚ ናይ ዝቐነየ እዩ። ካብዚ ወረን ሓሸውየን ንውፃእ። እቶም ከምኡ ኢልኩም ፖስትን ሸርን ኮሜንትን ትፅሑፉ ከዓ ኢድኩም እግርኹም ኣክቡ። ናይ ኣሞኹም ታሪክ ፀሓፉ፣ ናይ ሓትነኹም ታሪክ ፀሓፉ፣ ናይ ኣኮኹም ታሪክ ፀሓፉ። ንዓኹም ምፅሓፍ ወልፊ ስለ ዘለኩም እምበር ብዛዕባ ፖለቲካን ብዛዕባ ሃገርን ድንጋፅ ስለ ዘለኩም ኣይኮንኩን። ዋላ ብምንም ተኣምር ድንጋፅ ኤርትራ ዘለዎ ታሪክ ኤርትራ ክፈልጥ ኣለዎ። ፀላእቲ ኤርትራ ክፈልጥ ኣለዎ። ምናልባት ተቃወምቲ ስለ ዘለዉ ነፍቅሮም ኢና፣ ንፈትዎም ኢና። ጓልካ ሃቦም፣ ሓትነኻ ሃቦም፣ ንዓኻ እዩ ዝምልከት። መንግስቲ ብምንታይ እትዎም ንዑ ይምልከት ንመንግስቲ። ግን ካብኦም ንረኽቦ መኽስብ የለ። ንዕኦም ኣሚንና ከዓ ሃገር ኣይንሕሉን ኢና። ሃገርና ብኦም ኣይትድሕን እያን። ብኦም ከዓ ስለ ዘይመፀት ብኦም ከዓ ኣይንከላኸልን ኢና። ኣፍልጦ ዘይብልካ ግን ኣብ ከምኡ ሕንቅል ሕንቅሊተይ እንተዘይኣተኹም፣ ተዘይኣተኸን ይሕሸና ይመስለኒ። ስግር ኣቢለ ስጋዕታ ግዜ ክንጥቀመላ ማለት እዩ። እዚ ቅንያት፣ እዚ ቅንያት 20 ሰነ ብክንዲ ካልኡ ኣለና ኣብዚ ድዕየ። ካልእ ሓሸውየ ሕንቅል ሕንቅሊተይ ዝፅሕፉ እውን ሕጂ ኣይሰኣኑን እዮም። መምክን ዶክተር ካብ ስልጣን ክወርድ እዩ ክብሉ እዮም። በሽር ከምዚ ገይሩ ተታሒዙ ዕልዋ መንግስቲ ክብሉ እዮም። እዚ 03 ንዓና ዝጠቕመና በሽር ኣሎን የለን ከዓ ንሱዳናውያን ኣሎን የለን ንዑ እዩ ዝጥልቀም። ደደልዩ ገምጠል ኣይገምጠል ንሱዳናውያን ይጥመዩ ይፅገቡ ንዕኦም። ጥራይ ብዛዕባ ሃገርና ግን ድዕየ ኣለና። ሓሸውየ ኣይነቶም ዘይምልከተና ፌስቡክ ሕሉፋት ኤርትራውያን ክንከውን ከምዚ ተገበርና ክስቶ ክትእሰር ኣለዋ፣ ክስቶ ከምዚ ክበሃል ኣለዎ፣ ክስቶ ምሕረት ክወሃብ ኣለዎ፣ ክስቶ ምሕረት ክወሃብ ኣይብሉን። መን ፍልስፍናታት ሂብኩም ኣብዚ? ሃገራውያን ደኣ ንኹን እምበር ፈረድቲ ኣካል ኣይኮንና፣ ሓገግቲ ኣካል ኣይኮንና። እዚ ሶሻል ሚድያ ትርጉሙ ክንፈልጦ ኣለና። ንዝተጋገየ ሓውና ንእርመሉ፣ ዝተጋገየት ሓብትና ንእርመሉ፣ ንዝጠፍአ ሓውና ንመልሰሉ፣ ጠፍአት ሓብትና ንመልሰሉ። ናብ ካልእ ጌጋ ከይኣቱ ከዓ ሓድነትና ወይ ከዓ ውዳቤታትና ንቕሓትና ከዓ ንምህረሉ እዩ። ብፍላይ እዚ መደብና መደብ ደቂ ሓደ ልቢ ካልእ ዕላማ የብሉ፣ ዋኒን የብሉ። ሓንቲ እሳ እንታይ እያ? መሰረታዊ ዕላማታቱ ንዝጠፍአ ምምላስ፣ ንዝተጋገየ ምእራም እንተዘይኮይኑ ንሃገራዊ እየ ድብል ምውዳስን ገለመለን ዝበሃል የብሉን። ስትራተጂ የብልናን። ከምኡ ከዓ ዝበሃል ሕንፃት የለን ኣባይ ብፍላይ እዚ ናትና መደብ ማለት እዩ። ስለዚ እዚ ክንገብር እንድሕር ኮይና ኩሉ ግዜ ንሕና ክንብል ኣለና። ንሕና ደብል ታሪክ ስለ ዘለና፣ ንሕና ደብል ህዝቢ ከዓ ኣለና። ንህዝቢ ኤርትራ እንታይ ክትገብሩ ኣለካ? ንህዝቢ ኤርትራ ክትሰግደሉ እምበር ክትሽቅጠሉ ይግባኣካ። ኣነ ወዲ ኤረይ ዶ ጓል ኤረይ ዶ ገለ ከም እንዳልኩ ክትቅሽቅሽኩም ኣይደልን። ተተጋጊኹም ተጋጊኹም፣ ፅቡቅ ተለኹም ከዓ ፅቡቅ ኣለና እሞ ዝጎደለና ነገር ኣሎ ከዓ ከምዚ ንግበር። ንዓይ ከዓ ልክዕ ከምኡ። ስለዚ እዚ ጓል ኤረ ወዲ ኤረ ዶ ገለ መለ ገለ እዚ ስቕ ኢልካ ትርፊ ዝኾነ ዘረባ። ንሕና ክንራኸብ ከለና ልክዕ ርትዓዊ ዝኾነ ዘረባ ተዛሪብና ክንወፅእ ከለና ካብዚ ኣኼባ ከዓ ብክብርታት ክንወፅእ ኣለና። ብክብርታት ኣቲና ብክብርታት ክንወፅእ ኣለና። ኩሉ ሰብ ዘይተኸታተለ ኣይትብልና። ንምንታይ ስራሕ ኣሎ ገለ እቲ ሓደ ክወፅእ እቲ ሓደ ክኣቱ፣ ግን ኩሉ ሻዕ እቲ ንዛረቦ ግን ኣብቲ ዘለና ደራኺ ዝኾነ መድረኽ። ገለ ንሓደ ዝተመልሰ ኣብ ገደል ክተጥድፉ ትደልዩ ኣለኹም፣ ትደልያ ኣለኽን፣ ተጥድፉ ትደልዩ ኣብቲ ገደል። እንታይ ዝገበሩ ሰብ እዮም? ተጋግዮም ምለሱ። ኣነ ኣይተጋገኹን ዝብል ኢዱ ከውፅእ ኣለዎ። ኣነ ብፁዕ እየ ድብል የለን ኣብ ስደት፣ ኣብ ዲያስፖራ። ኣነ ብፁዕ እየ ድብል የለን። ኣነ ሃገራዊ ሕሉፍ እየ ክትብል ከዓ የለን። ሕሉፍ ክትከውን ሓለፋ ህይወት ክትከፍል ኣብቲ ባድማ ኮፍ በል። ካልእ ኣማራፂ የለን። ሃገራውያን ክንከውን ግን ኢድን ጓንትን ንኹን። ድሓር ሶሻል ዝበሃል ክንሓስብ ኣለና። ኩላህና ኣሕዋት ምዃንና። ዝተጋገየ እውን ሓውኻ እዩ፣ ኣሪምካ ኢኻ ትመልሶ። ዝተጋገየት እውን ሓብትኻ ኣሪምካ ኢኻ ትመልሳ። ንማንም ሰብ ዝተጋገየ ብኡ ገይሩ ክፀድፍ፣ እቲ ገይሩ ክፀድፍ፣ እዚ ካልእ ተልእኾ ዘለዎ እዩ። ድንብርፅ ኣይበልኩም፣ ካልእ ተልእኾ ዘለዎ እዩ። ክሳድኩም እውን ኣይተድንኑ። ከምዚ ሽኽ በሎ፣ ቀሺ በሎ፣ ሓውኻ እንድሕር ተጋግዩ፣ ሓብትኻ እንድሕር ተጋግያ፣ ተጋግያ በሎ። ኣነ እንተ ተጋግየ፣ ተጋግየ በሉኒ። ንዓይ ዕርዩኒ ደኣ እምበር እናዘለፍኩም ኣይተጥድፉኒ። ክንደይ ኣለዉ ተጥድፉና ትደልዩ እኮ፣ ብዘይሓሰብናዮ ክትዛረቡና፣ ብዘይሓሰብናዮ ክትእትዉና ትደልዩ ክንደይ ኣለኹም እኮ ኢኹም ኣለና እኮ ኢና። ግን ኩሉ እናተረዳዳእኻ እዩ ዝፍታሕ፣ ብሓይሊ ዝፍታሕ እዩ። ንሓደ ነገር ክትቅይሮ እንድሕር ደሊኻ ምስኡ ተረዳዲእኻ ደኣ እምበር ብሓይሊ ዝቕየር ከኣ ኣብ ሶሻል ሜድያ የለን፣ ብፀርፊ ዝቕየር ከኣ ኣብ ሶሻል ሜድያ የለን። ስለዚ ከምዚ ይመስል። ምናልባት ሕጂ ክበኩም እየ ዕድል ተም ዝበለኹም። ሕጂ ግን እታ ኣርእስትና ምንታይ ክተተኩር ኣለዋ? ኣብዚ ናይ ሰማእታት ኣለና፣ ገለ ርእይቶ ክትዛረብዎ ትደልዩ፣ ምድብለ ኢልና ኣለና። ምድብለ ከም ንጹር ብሕጋዊ ስለ ትሰድዎ፣ እታ ዶኩሜንት ናትኩም እታ ትወሃብዋ ረችቢቶ ዋላ ብስእሊ ስደዱልና፣ ግን ከይተጥፍእዋ። ሓሳብ ክንገብር ከለና ብኣይና ሓሳብ ንገብር፣ ክነረክብ ከለና ንዝምልከቶ ኣካል እውን ብኣይና። ብቴሌፎን ጌርካ ተቐበለኒ ሰልዲ ዝበሃል የለን። እቶም ናይ እስራኤል ብኮማት ሓደ ሓላፊ ኣለኩም፣ ብንጹር ሂበኩም ስለ ዘለኹ፣ በታ ናቱ ገይረ ከዓ ኣስማትኩም ከዓ ንዓኹም ንኩልኹም ክነግረኩም እየ። ሸውዓተ ሸሞንተ ኣለኹም ኣብ እስራኤል እንተለኹም፣ ብሕጂ እውን ደሽካ ገብረ ዝበሃል ንዑ ክትህብዎ ትኽእሉ ኢኹም። ብመሰረቱ ክትህብዎ ከለኹም ግን እሱ ክሰዶ ከሎ ብሕጋዊ ስለ ዝሰዶ፣ ብሕጋዊ ከዓ እታ ሰርቲፊኬት ናትኩም ወይ እታ ቅብሊት ናትኩም ክነርእየኩም ኢና። ኣብዚ ናትና መደብ ብዙሕ ኣሎ፣ ሃጠው ቀጠው ዝብሉ ሰባት ኣይሰኣኑን እዮም። ሰብ ኮይኑ ዘጋገ የለን፣ ሰብ ኮይኑ ኣብ ረብሓታት ዘየምርሕ የለን። ንረብሓታት ግን ብሕጊ ስለ ትቕይዶ፣ ሕጋውያን ስለ ዝኾንና ከዓ ድንብርፅ ኣይበልኩም። ብሕጊ ከዓ ኢና ክንሰርሕ ንደሊ፣ ብሕጊ ከዓ ኢና ክንሕግዝ ንደሊ። ንቀምሻ ኣደይ ሓንኮለኒ ዝበሃል ከዓ ኣብዚ ሶሻል ሜድያ ናትና መደብ ደቂ ሓደ ልቢ የለን። እቶም ሰዲድኩም ዘለኹም ምድብሀ፣ እቶም ትሰዱ ዘለኹም ምድብለ ከዓ ንዓኹም ከዓ ኣስማትኩም ንኩላኹም ዳሕራይ ቶታል ክነግር እየ። ሕጂ ግን ኣብዚ ዕድል ክህብ እየ፣ በብሓደ ክበኩም እየ። ሳሕል ከም ሃገር። ሳሕል። ሃሎ። መርሓባ። ሰይድና ሄኖክ፣ ሰላም ድዩ? ሰላም እዩ፣ ሰላም፣ ሰላም። ሳሕል፣ ከመይ ቀኒኻ? የላ፣ እግዚኣብሔር ይመስገን። ከመይ ጠና? ኩሉ ኸይር፣ ኸይር፣ ኸይር ሓቢቢ። ደሓን ዲኻ? ማሻላ፣ ማሻላ። ዮሃና፣ እንኳዕ መበል 27 ዓመት ጽምብል መዓልቲ ናጽነት ኣብቅዓና ንኩሉ ህዝቢ ኤርትራ። ኣሜን፣ ኣሜን፣ እዞም ኣሜን። ኣብዚ ላይፍ ስትሪም ዝከታተሉ ዘለዉ። Thank you, thank you, thank you። ኣሕቢሩ፣ ኣሕቢሩ። እታ ንእሽተይ ሰሚዐያ ካብዛ ትብላ ዝጸናሕካ ንእሽተይ ዶ ርእይቶ ክህብ? ዋላ ካብ ኣርእስቲ ወጻኢ ከይትኸውን መጀመርያ ክንሓተካ። ካበይ እያ? ምናልባት ካብዛ ናትና ኣርእስቲ ወጻኢ ተኾይና። ኣብዛ ናይ ኣንዳርጋቸው ጽገ በል ትብላ ዝጸናሕካ። እወ፣ ጽቡቕ። ሕራይ ኣብኣ ኣለኻ። ኦኬ። ኣነሲ ጽሒፈ ከማን ጸኒሐ ሓንቲ ቴክስት ገይረ ነይረ። ሓንቲ ክትርድኣኒ ዘይከኣለት ነገር ኣላ። እንዳርጋቸው ጽገ ኣምሓራይ ምዃኑ ኩሉ ሰብ ዝፈልጦ እዩ። ኤርትራውነት ደም ከም ዘይብሉ ከዓ ኩሉ ሰብ ዝፈልጦ እዩ ማለት እዩ። ስለዚ ኣምሓራይ ንኣምሓራይ፣ ትግራዋይ ከዓ ንትግራዋይ፣ ኦሮሞ ንኦሮሞ፣ ኤርትራዊ ከዓ ንኤርትራዊ። እዚኣ እታ ንዓይ ትርድኣኒ ይመስለኒ። ግን ከምዚ ዝበልካዮ ኣነ እውን ብዙሕ ሰብ ፈሎው ገብሮ፣ ብዙሕ ሰብ ኣድንቆ ገለ ርእየ። ሓንቲ ከም ሕብረተሰብ ዘይተረድእዋ ዘለዉ ካብ ብዙሓት ዝተዓዘብክዎ ግን ኣንዳርጋቸው ጽጌ ስለምንታይ ካብ ማእሰርቲ ንሕልፈት ዝተኣስረ ሰብ ወይ ንቅትለት ተፈሪዱ ዝነበረ ሰብ ስለምንታይ ሕጂ ካብ ቤት ማእሰርቲ ወፂኡ? እዚ ሓደ ዓብዪ ክምለስ ዝግብኦ ሕቶ እዩ። እቲ ሰብ ነዚ ኣየስተውዓለሉን። ካብ ቤት ማእሰርቲ ወፂኡ እሱር ናይ ፖለቲካ ኣንዳርጋቸው ጽጌ ኢሎም ጥራሕ ብዙሕ ከጣቕዕሉ ጥራሕ ኢና ርኢና ማለት እዩ። ካልኣይቲ ከዓ እዚኦም ኣብ ዝሓለፈ 2 ዓመት ክኸውን ካብ ናብ በዓል ሮቤል እሞ ንምፃእ ኤርትራውያን ስነ ጥበባውያን ምስ ኣምሓሩ ኮንሰርት ገይሮም ኣምሓርኛ ዘሪፎም ኢልና ክንበልዖም ንውዕል ነርና ኣብዚ ፌስቡክ። ኣይ መቸም ከምዛ ጨርቂ ኢና በሊዕናዮም ሽዑ ኣምሓርኛ ስለ ዝደረፉ። እዚኦም ግን ኤርትራውያን ኣሕዋትና እዮም። ዋላ እውን ኣብቲ ሓቂ እንተ ደኣ መፂና በዓል ሮቤል ምስ ኣምሓሩ ስለ ዝዞሩ ደኣ እምበር ብዓይኒ ፖለቲካ ብፖለቲካ ንኤርትራ ዝወቅዕ ዋላ ሓንቲ ብመልሓሱ ዝተዛረቦ ኣይነበረን። ግን ሽርሕን ጉርሕን ኣለዎ ተባሂሉ ኩላህና ክንበልዖ ንውዕል ነርና። ኣምሓርኛ ስለ ዝደረፈ እሞ ኤርትራዊ ወዲ ተጋደልቲ ወዲ ጀጋኑ ደም ናትና ስለ ዝኾነ ስለምንታይ ኢና ሕጂ ደኣ ኣንዳርጋቸው ጽገሲ ንዓና እንታይ ይብፅሓና? እቲ ሰብ እዚ ኣብ ቤት ማእሰርቲ ካብ የመን ድዩ ዋላ ካብ ኬንያ ተጨውዩ ንኢትዮጵያ ምስ ኣተወ፣ እወ፣ ኤርትራ ስለምንታይ ኣጭዊኽዮ ኢላ ዶ ነታ ሃገር ከሲሳታ እያ? ስለምንታይ እዚ ሰብ እዚ ኣብዚ ናይ ግንቦት 7 ሓላፊ እዩ? ናይ ግንቦት 7 ውድባት ኣብ ኤርትራ ስለ ዘለዉ ነቲ ሓላፊኦም ስለምንታይ ኣሲርኩሞ ኢሉ ዶ መንግስቲ ኤርትራ ዶ ነዚ ሰብ እዚ እዝኒ ገይሩሉ እዩ? ንሕና ካብ ምንታይ ተበጊስና ኢና ነዚ ሰብ እዚ ካብ መጠን ንላዕሊ ተበጊስና ከምዚ ጌርና ነጠቕዓሉ ዘለና? እዚ ክርዳእካ ዘይክእል ነገር እዩ። ብፍላይ ኣነ ነቲ ኤርትራዊ ሃገራዊ ከምዚ ኸማይ ማለት እዩ፣ ብሃገሩ ዝሓምም ኣብ ጎኒ ሃገሩ ደው ኢሉ ዘሎ ሰብ ንዑ እዩ እቲ ናተይ መልእኽቲ፣ ካልእ ኣይምልከተንን እዩ። እሳቶም እዮም ከዓ ብዙሓት ሰባት ንዓይ ኣጋጢሞም። ካብ ምንታይ ተበጊሱ እዚ ኩሉ ጣቕዒትን ሸብሸባን ኣነ ክርዳእኒ ኣይከኣለን ማለት እዩ። ስለዚ ንሕና ከም ኤርትራውያን ንኤርትራ ደኣ እምበር ንሕና ከም ኤርትራውያን ንኢትዮጵያ ንዓና ትምልከተና ጉዳይ ኣይኮነን። እዞም ሰባት እዚኣቶም ናይ ፖለቲካ ሽግር ናይ ፖለቲካ ጸገም ዘለዎም ኣብ ዓዶም ማፍያ ዝኾነ ኒዛም ስለ ዘለዎም ነዚ ኒዛም እዚ ንምቕያር ሬጂም ቼንጅ ንምግባር ኣብ ኤርትራ ደጀን ሓቲቶም ኣለዉ። ከምቲ ኢትዮጵያ ንተቃወምቲ ውድባት ዝበለቶም ደጀን ሂባቶም ዘላ ኤርትራ ከዓ ከም ፍትሓዊ መንግስቲ ከዓኒ ሽጉራት ይኹን ደጀን ሂበኩም ኣለኹ ኢልዎም። እዚ ሰብ እዚ ከዓኒ ካብታ ኣብ ቪኦኤ ኩሉ ሰብ ብትግርኛ ተተርጊሙሉ እቲ ኣምሓርኛ ዘይሰምዕ ዝተዛረባ ቃል ከዓ፣ ናይ ውድብ ገንዘብ ስለ ዝነበረኒ ነዘን ናይ ውድብ ገንዘብ 400 ዶላር ንኸይከስር ክብል እየ ንህይወተይ ኣብ ሓደጋ ኣእትየያ እናተረዳእኒ እብል ነይሩ። እዞም ሰባት እዚኣቶም ብገንዘቦም ብናቶም ወፃኢታት ገይሮም ደጀን ከፊቶም ዝቃለሱ ዘለዉ ሰባት እምበር ንዓና ዋላ ሓንቲ ዝምልኡና የብሎም፣ ዋላ ሓንቲ ንዓና ዝውትፉልና የብሎም። ብዙሕ ሰብ ክዛረብ ንሰምዕ ኢና። ግንቦት 7 ይከላኸሉ እዮም፣ ግንቦት 7 ከለዉ ወያነ ቁሩሕ ኢሎም ኣይርኢናን እዮም፣ ፈርሖም ገለ ብል። ኣነ ከምዚ ዓይነት ዘረባ ኣይርድኣንን እዩ። ምናልባሽ ከምዚ ዓይነት ዘረባ ንሻዕብያ ዘይፈልጥ እዩ ከምዚ ኢሉ ዝዛረብ ማለት እዩ። ንሕና ካብ ግንቦት 7 ተቐሊትና ኣይንፈልጥ፣ ካብ ወያነ ተቐሊትና ኣይንፈልጥ፣ ካብ ዓለም ተቐሊትና ኣይንፈልጥ። ነብስና ዝኸኣልና ሃገር ኢና። ሕጂ ግን እንታይ ኣምፅኦ? ደድሕሪ ኣምሓራይ ምጥቓዕ ናይ ብሓቂ ዝገርም። ከም ዝፍለጥ ኦሮሞ ናይ ፖለቲካ ሽግር ነይርዎም። 3 4 ዓመት፣ ሰላማዊ ሰልፊ ክገብሩ ከለዉ ክልተ ግዜ መምሓሩ ሰላማዊ ሰልፊ ገይሮም። እዚ ክልተ ግዜ ሰላማዊ ሰልፊ ዝገበርዎ ከዓኒ ወያነ ኣብቲ መሬቱ መፅያ ራሲስትነት ስለ ዝገበረት እምበር ኣሸባሪዎች ተባሂሉ፣ እዚ ኣምሓራይ ንዕኡ ሰላማዊ ሰልፊ ዝወፀ ውድብ ናይ ኣምሓራይ ኣይርኤናን። ሕጂ ምስ ወፀ ካብ ማእሰርቲ ግን ከጣቕዕሉ ንሪኦም ኣለና። ምስኦም ከዓ ደድሕሪኻ ኤርትራውያን ክጎዩ ንሪኦም ኣለና። እንታይ እዩ ፀገሙ? እቲ ኤርትራዊ ኣብ ከምዚ ዓይነት ደረጃ ወዲቑ ርዳእካ ኣይክእልን እዩ። ሕጂ ንዓና እቲ መገዲ መሪሕና ኣሎ። ወያነ ኣብ ጥፍኣታ ኮይና ኣላ። ነዛ ዓመት እዚኣ ትስገራ ኣይትስገራ ከምዛ ተስፋዬ ገብረኣብ ዝበላ። እቲ መንገዲ ንዓና ኣብ ፅቡቕ ኩነት ከሎ ስለምንታይ ኢና ንሕና ንየማን ንፀጋም ከም ንፋስ ሰሜን ንሽበብ ኣለና? እዚ ክርዳእካ ዘይክእል ነገር እምበኣረይ ኣብ ከምዚ ዓይነት ደረጃ እንተዳበፂሕና ኣብ ዝተፈላለየ ሶሻል ሜድያ ሓገዝ ናይ ደቂ ሰማእታት፣ ሓገዝ ናይ ፅጉማት፣ ሓገዝ ናይ ስንኩላት፣ ሓገዝ ንሃገረ ኤርትራ፣ ሓገዝ ንኣገልግሎት ንመሰሰኒ ሕድሪ ሰማእታት ተባሂሉ ብዙሕ ይግበር እዩ። ዓቕሚ እንተሊካ ኣብ ደስ ዝበለካ ሓገዝካ ተበርክት። እንተዘይኮይኑ ግን ፌስቡክ ተረኺብለይ ተባሂሉ፣ ዩቲዩብ ተረኺብለይ ተባሂሉ ደድሕሪ ዝሃለለ ኣድጊ ምህላልሲ እዚ ናይ ብሓቂ እቲ ኣሕዝን ማለት እዩ። ኣነ እቶም ኤርትራውያን ኣሕዋተይ ኣብ ከምዚ ዓይነት ደረጃ ክትወፁ ኣነስ ናተይ ደስታ ኣይኮነን። ፈታዊናን ፀላኢናን ከዓ ክነለሊ ኣለና። ሕጂ እውን ደጊመ ኣምሓራይ ቀዳማይ ፀላኢ ደመኛ ናይ ህዝቢ ኤርትራ ምዃኑ እዚ ነኸስምረሉ እዩ ዘሎ ማለት እዩ። መጀመርያ ኣብ ልዕሊ ህዝቢ ኤርትራ ገበን ዝፈፀመ ከዓኒ ኣምሓራይ እዩ። ወያነ ሕጂ 98 እዩ። ግደፎ ናይ ኣሉላ ኣባ ነጋ ንግደፎ ናይ ቀደም ቅድሚ ኣማኢት ዓመት፣ ቅድሚ 100 ዓመት ኣምሓራይ ግን ኣብ ልዕሊ ህዝቢ ኤርትራ ሕማቕ ገበን ዘለዎ ክሳብ ሕጂ ንልእላውነት ሃገር ኤርትራ ዘይኣምኑ ኣምሓሩ እውን ኣለዉ። ስለምንታይ ኢና ነዚኦም ነጠቕዓሎም? እዚ ሓደ ክምለስ ዝግብኦ ሕቶ እዩ። ምናልባሽ ነዚ ሕቶ እዚ ክምልሱ ዝኽእሉ ሰባት እንተ ደኣ ሃትዮም ኮይኖም ኣነ ኣይከንውሓን እየ እዛ ዘረባ፣ ዕድል ክህቦም እየ። 20 ሰነ መፀና ኣሎ። ስዋትና ብሕድሮም ይደበሱ። ወትሩ ኣብ ጎኒ ሰማዕታትና ኩሉ ግዜ ጽኑዓትን ውፍያትን ንኹን። የቐንየለይ። ማይክሮፎን ፍሪ ሄኖክ ሓወይ ከዓ ዝዕድል Thank you። ማለት እዩ። ሳሕል ከም ሃገር ኣዝየ የመስግነካ። እሳያ ነይራታ መልሲ፣ እሳያ ነይራታ ትድለ። እቶም ቀንዲ ዝበልናዮም ኩሉ ግዜ ኣብቲ ንሕና ሰላም ክንረኽበሉ ንደሊ ዕሱብነት ዝበሃል ኣሎ፣ ኣብ መትከልካ ደይምጽናዕ እውን ኣሎ። ትርጉም ናጽነትን ጸላእን ፈታውን ደይምልላይ ከ ኣሎ። ይጸሓፍ ኢልካ ምሕንጣጥ። እቶም ቀንዲ ኣሸጊሮምና ዘለዉ ከዓ እቶም ሃገራውያን ኢሎም ክዳን ዝኽደኑን ባንዴራ ሒዞም ብዛዕባ ሃገር ዝጉዕሩን እዮም እሞ ኣዝየ የመስግነካ። ከቢድ መልእኽቲ ኣመሓላሊፍካ ኣለኻ። ንዕኡ ሰሚዖም እንተተምሃሩ ጽቡቕ ዓስ ንብለን ክር ንብለን ካብኡ እንድሕር ኣብየን ከዓ ንነብሪ ንበል ስለ ዝኾነ ጭርሕና ከዓ ንቕድሚት ጥራሕ ንመርሽ። የመስግነካ ብጻይ ሳሕል ከም ሃገር። Thank you። መርሓባ ሄኖክ ሓወይ። መርሓባ። Thank you። መርሓባ። ሓራይ ክበኩም እየ ዕድል። ኦኬ። ጸጋይ ሓድጉ። ጸጋይ ሓድጉ። ጸጋይ ሓድጉ መስመርካ ኣይሰርሕን ኣሎ። ጸጋይ። ጸጋይ ሃይ በለኒ ደጊምካ መስመርካ ምስ ተዓረየ። ቶምሳ። ቶማስ ይትባረኽ ባድመ። ቶማስ ይትባረኽ ባድመ። እስኻ እውን መስመርካ ኣይዕረይን ኣሎ። ንስኻ እውን መስመርካ ኣይሰርሕን ኣሎ። ዓራይ፣ ካልኦት ተለኹም ክንርኢ ኢና። ኦኬ። ዓራይ። ኦኬ። ሄሎ። መርሓባ ጸጋይ። ኣንበሳው። ደሓን ዲኻ? ከመይ ኣምሲኻ? ከመይ ኣምሲኻ? ዋላ ዋላ ከምዚ ትርእየና ኸይር እዩ ዘሎ። ኩሉ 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 ኸይር እዩ። እንታይ ጸገም ኣለዎ? ዳ ንሕና ما عندنا مشكلة። صح كلامك والله، صح كلامك። ሕራይ ጸጊ። ንሕና ኤሪትሪ ማለት ተዘና من واحد يعني። صح كلامك والله، صح كلامك። ኤርትራዊ ካብ ሰብ ተጸቢዩ ይፈልጥን እዩ። ኤርትራዊ ንሓደ ብ100 ራቢሑ ዝኸይድ ህዝቢ እዩ። ኣምሓራይ ጉንበት 7 ይኹን ጉንበት 8 ይኹን ወያነ ይኹን ንዓና ጸላእትና እዮም ኩሉ ግዜ። እቶም ኣብ ማስ ሜድያ ክጽሕፉ ዝቐነዩ ወይ ፖስት ክገብሩ ዝቐነዩ እዚኣቶም ሽም ኤርትራ ተጠቒሞም ኤርትራውያን ዘይኮነ ወይ ከዓ ከምዚ ዶክተር ኣድጊ ትብሎ ዝነበርካ ኦመይ ከምኦም ዜግነቶም ዝቐየሩ እዮም። ኣነ ኣላ ናትካ ሓንቲ ነገር ዕዩባት የብልካን ማለት ኣይኮንኩን፣ ግን ካብ ኩላ ዝፈትዎ ሓንቲ ነገር ናትካ እንታይ እያ? ከምዚ ዘረባን ማሸላን ክሳድ ክሳድ ይብልዎ። እቲ ክኸውን ዝግብኦ ነገር፣ ክስምዓካ ዝግብኦ ነገር ክትዛረብ ምኽኣልካ ኣነ ናይ ብሓቂ እየ ዘሐጉሰኒ ከም ጸጋይ ማለት እዩ። ኣነ እዚ ሕጂ መንግስቲ ኤርትራ ኢልዎ ኣይኮንኩን ኣነ ዝዛረብ ዘሎ፣ ባዕለይ እየ ዝብል ዘሎ፣ ጸጋይ እየ። ሕጂ እዚ ምትእስሳር ዘለዎ ኣይኮነን ብዝኾነ ነገራት። ሄኖክ ክትብሎ ዝጸናሕኻ ሲ ንሕና ኣይኮነን እዞም ኣምሓሩ ብማዕረ ንፈልጦም ጉንበት 7 ሕጂ ክስስኑን ክዓብዩ ንሓስቦም ዘለና እዚ እቶም ሓንቲ ጌርና 4 ኪሎ ዘእተናዮም ንዓና እንታይ እዮም ፈድዮምና እዚ ንፈልጥ ኢና ኩላትና። ብሰንኪ ናቶም ዝኩሉ ምዝንባል መንእሰያት፣ ብሰንኪ ናቶም እዚ ኩሉ ልዕሊ 20,000 ዝኸውን መንእሰይ ኣበይ ክበጽሕ ዝግብኦ መንእሰይ ዘጥፋእና ክሳብ ሕጂ ኣብ ሓለዋ ሃገር ንነብር ዘለና ሰብ ንሕና ንሕና ኢና፣ ንሕና ብሰንኪ ወያነ፣ ብሰንኪ እቶም ኣራት ኪሎ ዘእተናዮም፣ ምክንያቱ ተጋዲሎም ዘይፈልጡ፣ ዕላማ ዘይነበሮም፣ ብጀካ ወያነ ሓርነት ትግራይ እምበር ንኢትዮጵያ ሓሲቦም ዘይፈልጡ፣ ሓሳቦምን ክልስ ሓሳቦምን ክቕይሩ ዝገበርናዮም ንሕና። ነዚኦም ነቶም ዓበይቲ፣ ነቶም ዝዓበዩ ዘየሐጎስና እዚ፣ ነዞም እንዳርጋቸው ፀጋይ፣ እንዳርጋቸው ገለ ካብ የመን ተጨውዩ ከይዱ ናይ ግንቦት 7 ናይ ወፃኢ ጉዳይ ሚኒስተር ቢሮ ገለ ገለ። ንዓና ኣምሓራ ይኹን ትግራዋይ ኢትዮጵያዊ ዝበሃል ከምታ ኣብ ኢትዮጵያ ዋላ ኒኩለር ቦምብ ተትኳዓዎም ኣነ ዋላ ሓንቲ ፀገም የብለይናን። ኒኩለር ቦምብ ከምዛ ናይ ጃፓን ናይ ሂሮሺማ ተድርብዮም ንዓይ ዋላ ሓንቲ ፀገም የብለይ። ንሕና ብተስፋ ኣይኮና ንነብር፣ ብትምኒት ኣይኮና ንነብር። ንሕና ብሓለዋ ሃገር ንፍለጥ፣ ንሕና ብጅግንነት ንፍለጥ፣ ንሕና ብመስዋእቲ ንፍለጥ፣ ንሕና መን ኢና ንፈልጥ ኢና ንሕና። ንሕና እንዳርጋቸው ሲ ደርፍላ ሓንቲ፣ ኣነ እኳ ተምሓርኛ ብዙሕ እንታይ ኢለ ኣበይ ኣኪቦ ኢልካ ኣይፈልጦን እየ ተምሓርኛ፣ ግን ደርፍላ ኣምሓርኛ ሓንቲ ሲ፣ ሽርሽር ጎደና ኮምሽታቶ ከኣሰብ ወደ ገለገለ ትብል ኣምሓርኛ ሰምዓ ነይረ ትማል ነው። ሕጅስ፣ ኣተዓራቒ እቶ እምበር ተፈላለኻስ ክኸውን ኣይክእልን ዝብል ዘረፋይ እቲ ሰምዓ ነይረ ብቅትማል መዓት ኣምሓርኛ ነው። ይግባ ሸንጎ፣ ኣታረቂ ይግባ ሸንጎ ገለመለ ይብል ነይሩ ነው። እዚኦም ሲ ላዕለዎት ፖለቲካ ተባሂሎም ዘይኮነ፣ እቶም ደረፍቶም ከማን ገና ሕልሚ ዘለዎም ንኤርትራ ምጽናት ምጥፋእን ስለ ዝኾነ እዚ እንዳርጋቸው ዘይኮነ እዚ ኢትዮጵያ ኩላ ኣብለካ ኣለኹ፣ ኩላ ኢትዮጵያ እንታይ ትመልካ ሲ ኢትዮጵያ ተጓዛዝያ ተመቃቂላ ዋላ ከም ፍልሖ ተትበላልዓና እንድሕር ሲ ፀገም የብላን። ስለዚ እንታይ እየ ክብል ዝደሊ ኣነ፣ ንሕና ምሁርናን ደንቆሮናን ኩላትና ተሓናጊርና ናፅነት ደምፃና ኣካል ስለ ዝኾና፣ እዚ ተበላፂ ኣካል ኣብ መንጎና ኣትዩ ኤርትራዊ ተመሲሉ ዝቐርብ ኣካል ኣብ መንጎና ከም ዘሎ ንፈልጥ ኢና። እዚ ዘይኮነ ዋላ ኣብ ጉዳይ ሰውራ ዝነበረ ኩላና ዘርከብናሉ እዩ ማለት እዩ። እዛ ናይ ሕጂ ትዛረባ ፀንሓ ግን ዓባይ፣ ዓባይ፣ ዓባይ ኣርእስቲ እንድያ። ክስምዓካን ክትሪኦን ዝግብኣካ ነገር ከዓ እስኻ ንህዝቢ ክትሕብር ስለ ዘለካ ሓላፍነትካ ስለ ዝኾነ ኣነ ብጣዕሚ እየ ተሓጒሰ። ክገርመካ ናይ መጀመርያ ግዜ ሰንበት ገዛ ውዕለ ሎምዓት ሪኣታ ክትኣቱ ከለካ ምሳኻ ኣትየ ማለት እዩ። ስለዚ ብዝኾነ ሄኖጋይ ንሕና ሓደ ይምፃእ ሓደ ዝፍክር ዘለና ይኹን፣ ሓደ ይዛረብ ሓደ ዝፍክር ዘለና የብለን። ኩሎም ከዲዖም፣ ኩሎም ጠሊሞም፣ ኩሎም ዝኾኑ እቶም ላዕለዎት ሓለፍትና ነበሩ ቅድሚ ሕጂ ጠሊሞም። ኤርትራ ግን ጠጠው ኢላ ስለ ዘላ እቲ ነዞም ዘይጠቕሙ ዝጠቕሙን ፅሑፉ ዘለዎ ግን ዋላ ሓንቲ ከበሮም ክንወስድ የብልና። ንሕና እንታይ ኢና ዘድልየና? እታ ዝበልካዮ ሓንቲ ሕጂ እታ ደቂ ሓደ ልቢ ትብል ግን ኩላ ብተግባር፣ ብኣፍ ዘይኮነ ብተግባር። መደብና መደብ ሓደ ደቂ ልቢ እንድዩ። ደቂ ሓደ ልቢ እንተኮይንና ከዓ ብሓደ ልቢ ክነተንፍስ ክንክእል እንተኮይንና ከዓ እቶም ገዲፍናዮም ዘለና ደቂ ስውኣትን ስድራ ስውኣትን ከዓ ለወባናን መብፅዓናን ከነሕልፍ ክንክእል ኣለና። እሶም ህይወት ከፊሎም ቅርሺ ከፊለ ኣነ ሰልዲ ኣብ ልዕሊኦም እንታይ እየ ኣነ? ከምቲ መብፅዓ ዳእተናዮ፣ እቲ መብፅዓ ዳእተናዮ ብኣሞይ ክንትግብሮ ክንክእል ኣለና። ሓደን ክልተን ኣይኮነን ዝምልከት እዚ ንኩሎም ደቂ ሓደ ልቢ፣ ንኩሉ ኤርትራዊ ደቂ ሓደ ልቢ ኢሉ ዝኣምን ዘበለ ዝምልከት ስለ ዝኾነ ነዚ ክንትግብሮ ክንክእል ኣለና። እሞ ትማል ርኢና ኢና። ኣነ ኣብ ሽወደን ኣርባዕተ ሓሙሽተ ካዮ እቲ ናይ በዓል ናጽነት ዝተሓላለፈ፣ ኣነ ኣብ ሽወደን ስለ ዝቕመጥ፣ ኣነ ዝነብረላ ከተማ ምናልባት ንእሽተይ ናይ ሓንቲ ንእሽተይ እያ፣ 14፣ 15 ዝቕመጣ ሽወደናዊ ማለት ከም ኣብነት ይኽበካ ማለት እየ ነው። እዚኣ ሲ ምናልባት በቶም ብኩላት ተዓብሊላ ዝነበረት ቅድሚ ሕጂ እያ። ኣብዚ ናይ ትማል በዓል ናጽነት ተትሪኦ ሄኖክ ሓወይ፣ ንመጀመርያ ግዜ ኣነ ኣብ ሽወደን 18 ዓመት ገይረ ኣብ ሽወደን ኣነ ከምዚ ናይ ትማል በዓል ናጽነት ምዕሩግን ግሩምን ርኤ ኣይፈልጥን እየ፣ ኣይፈልጥን እየ ፈጺመ። ሕጂ ኣብ ኩሉ ኣብ ዝዓበ ከተማታት በዓል ስቶክሆልም በዓል የተወር ርኢና ኢና። በስቶክሆልም ኣብቲ ናይ ፌስቲቫል ንገብረሉ ኣብኡ እዩ ተኻይዱ ማለት እዩ። ጎልጎል እዩ፣ ጎልጎል እዩ ምእኻል ሲያሳኢንዎ እዩ ህዝቢ ማለት እዩ። ልዕሊ ኩሉ ዘሐጎሰኒ ግን ምስዚ ኩሉ ተጻብኦን ምስዚ ኩሉ ጸገማት ዘለዎ መንበሪ ናይ መንበሪ ጸገማት ዘለዎ ኣብ በዓል እስራኤል ግን ትማል ምስ ረኣኽዎ ግን ኣነሲ እንኳዕ ኤርትራዊ ኮንኩ ኢለሲ ናይ ብሓቂ ተሓጒሰ ክገርመካ። ተረዲኻኒ ኣላ? ስለዚ ኤርትራውነት መንነት ክቡር እዩ፣ ክቡር ከዓ እዩ ተኸፊልዎ። ኣነ ንኽነብር ዝሓለፉ፣ ኣነ ንኽህሉ ትንፋሶም ዝሃቡ፣ ኣነ ንኽዓቢ እሶም ዝጠፍኡ፣ ነዚኦም ርስዕሎም እየ ነው። ስለዚ ዝፅሕፍ ዘሎ ይኹን ዝዛረብ ዘሎ ይኹን ቦታ ይብሉን። ህዝባዊ ግንባር ኣይኮነን ሎሚ 5ን 6 ሚልዮንን ኣብ ውሽጢ ሓቂፉ በቶም ዝርከቡ ተጋደልቲ ዝብላዕን ዝዕጠቕን ዘይብሉ ከሎ እዩ። ናጽነት ኤርትራ መዓስ ትመጽእ ብዘየገድስ ብድሆ ዝብል ደርፊ ምስ ደረፉ ጽርግያታት ብማለንኪኖ ገይሮም። ማለንኪኖ ኣይነበረን። ኣውሊዕ ቆሪጽካ ማለንኪኖ በዓል ብድሆ ክስራሕ ከሎ ሲ ርኢና ኢና። ኣብዞም ፈጸምታ ዝብል ታሪክ ኣለና። ደንደን ደጀን ዝብል ታሪክ ኣለና። እንድሕር ርኢና መጽሓፍትና እንድሕር ገንጺልና ኩላትና ታሪክና ክንረኽቦ ኢና ኩላትና። ስለዚ ናበይና ንመጽእ ንሕና? ኣብ ናጽነት ኣይኮና ንመጽእ። ንናጽነት ዘብረቐ ካብ 70 ስጋብ ሕጂ፣ ካብ 61 ስጋብ ሕጂ ዝሓለፈ ታሪኻት ህይወት ናይ ቃልሲ ኤርትራ ምረትን ሽግርን ቀንጅሕትን ትብሎ ዝጸናሕካ ብምሉእ እዚ ናጽነት ኣብሪቑ። ናጽነት ርኢና። ነዚ ናይ ናጽነት ዝኻ ብምንታይ ገይሩ መጺኡ? ህያብ ኣይኮናን ተረኺብናዮ ንሕና። 20 ሰነ ኸ ጽባሕ ኣለና። ነዞም ኩሎም ዝሓለፈ ምረትን እዞም ኩሎም ኣትዮም ዘለዉ ሕጂ ብጎቦ እግሮም ዝኸዱ ዘለዉ ጀጋኑ ዘይመስሉ ዝነበሩ ኣታ ኣለኹም ዶ ኣርካና እንታይ ሰውራ ኢሉ ደሪፍሎም ወተኽሉ እንድሕር ወትኹም ሰሚዕካ እንተኾን ካብዛ ናይ ባጽዕ ናይ መዓልታ ዝነበረ ምስ ጀንዶ ኮይኖም ጀጋኑ ከም ዘይነበሩ ሕጂ እግሮም ተጠውዩ በዓል ወረደ ዳንኤል ሲ ካብቶም ንኣብነት ማለት እዩ ዝብለካ ዘለኹ ነው። ካብቶም ሓያላት መራሕቲ ብርጌድና ዝነበረ ወዲ ዳንኤል ኣሪጎም ዕድል መርኪብዎም ሕጂ ሰንተከል እንተበሉ ጀጋኑ ዘይነበሩ ክመስሉ ክእሉ እዮም ነው። ኣነ እንታይ ክብል ሕጂ ዘረባ ከብዝሕ ኣይደልን ሄኖክ ሓወይ። ብዝኾነ ግን ንሕናን ዕላማና ንሕናን መትከልናን ፈልከት ዘይብል ነዚ መትከል እዚ ነዚ ዕላማ እዚ ክቕይሮ ዝኽእል ከዓ ብሕጂ እውን ክፍጠር ኣይክእልን እዩ። ክፍጠር ኣይክእልን እዩ። ዓጀውጀው ዝበለ ዓጀውጀው ተሎ ንዑ ዝምልከት እንድዩ። ህዝባዊ ግንባር ኣካይዱ ኣካይዳ ጣጦ ይፈልጥ እዩ ብምንታይ ከም ዝኸይድ። ስለዚ ንሕና እንዳርጋቸው ጸጋይ፣ እንዳርጋቸው ጸገሲ ፈታዊ ኤርትራዊ ኮይኑ ትማል ትማል ናይ ሽዕብ ናይ ትማል ትማል ተዘክሮ እዞም ሕጂ ተወሊዶም ዘለዉ ቆልዑ ዘርከቡሉ ናይ ሽዕብ ብታንክታት ገይሮም ኣዴታት ተረግጻ ኣዴታቶም ዘይኮናን ነይረን። መን እዮም ረጊጥወን? በዓል መን እዮም ረጊጦመን? እንዳርጋቸው ዘይኮነ ረጊጥወን። ቸው ቸው ደላታ ወዲ ፍራሬ እንድሕር ሰሚዕካ ካብታ ናይ ቦሎኛ ናይ ተሰዓት መጸላ ኣብ ኣላብታ ኮሜንት ላ እንድሕር ሰሚዕካ ሪኢኻ ኮንካ ወዲ ፍራዳይ ማለት እዩ። ኣናቶ ናይ ተጉጂ ተባሃር ኮይኑ መፂኡ ሲ ኣምሓርኛ እንድሕር ፈት ኮንካ ሲ ቸው እና ቸው እንድሕር ፈትካስ ኩሉ ኣምሓርኛ ማለት እያ ኢልዋ ነው። ስለዚ እዚኦም ንዓና ፈተውትና ስለ ዘይኮኑ ኩሉ ግዜ እዚ ንሕና እንታይ ዘለና ሸጥ መዓንጣ ከምታ ብጻይ ግርማ ኣስመሮም ዝብላ ኩሉ ግዜ ሓለፍቲ እንዲና ሸጥ መዓንጣ ግን ክትህሉ ክትክእል ኣለዋ። መን ኢና ከዓ ክንፍለጥ ክንክእል ተፈሊጥና እንዲና ኣብ ዓለም ግን እዛ ደቂ ሓደ ልቢ ትብል ንዓይ ከስምረላ ደልየ ኣነ ዝያዳ እዛ ደቂ ሓደ ልቢ ትብል ኣብ ሓደ መዓልቲ ትቀው ኣብ ሓደ መዓልቲ ክትጠፍእ ዘይኮነሲ ንኩሉ ግዜ ክትህሉ ምእንታን መብፅዓና ክነሕድሰላ ንኽእል ስለ ዝኾነት ናይዛ ዝሓለፈት መብፅዓ ዳእተናያ መንተግብር ቅድም ድሕሪ ወርሒ ክልተ ወርሒ ከዓ 20 ሰነ ምስ ሓለፈ ከዓ እንደገና ሓድሽ ኣጀንዳ ጀሚርና ከዓ እንታይ ኢና ክንገብር ከም ዘለና ንኩላትና ትምልከት 5 ሳንቲም ዋላ ተኾነት ብዙሕቲ እያ። ነቲ ባን ከይበልዕ ዝብል ዘሎ ተብልዖ ስለ ዝኾነ ሄኖክ ሓወይ ማዕለሽ ብዙሕ ኢለካ። Thank you። ኣዝየ የመስግነካ ጸጊተይ። No, no, thank you, thank you። ኣዝየ የመስግነካ። ኦኬ፣ ሄኖክ፣ ሄኖክ፣ Thank you። ሓራይ። መርሓባ፣ መርሓባ ጸጊት። Thank you። ሓራይ። ኦኬ። ኦኬ። ዝርኣይ፣ ዝርኣይ። 9:40 ገለን። ዝርኣይ። ዝርኣይ፣ ዝርኣይ። ዘርኣይ፣ ዘርኣይ ብርሃነ። ዘርኣይ፣ ዘርኣይ ብርሃነ። ሓራይ እሞ የለኹምን ኣብዚኣ መስለኒ ካልኦት። ኦኬ። ወዲ ሕረይ ሄኖክ ኣንበሳ ሰላም። ኦኬ፣ 9:40 ሓሬና። ሓሬና ጃምብኮር። ሓሬና ጃምብኩር። ኦኬ፣ ሰላም ኢኻ ኢልካ ማለት እዩ። ኦኬ፣ ኣብ ዓለም በዛ ኦኬ፣ በዛ ትብል ኣርእስቲ ድሓር ክንዕልል ንብል። እስኪ ናይ ሕጂ ዶ ትኸውን? ኣርዓዶም ካሕሳይ፣ ሕጂ ዲኻ መድረኽ ደሊኻስ ዋላ ብድሕሪ ውሻጠ ናይ ሜስ ገለ መለ? ኣርዓዶም ካሕሳይ፣ ናይ ሜስ ተኾይና ኣይተልዕላ፣ ናይ ሕጂ ተኾይና ከዓ ኣልዕላ። ሰላም ወደበይ ካሕሳይ። መርሓባ፣ መርሓባ። መዓልካ? መስገን፣ መዓልኩም፣ መዓልኩም። ሰላም እዩ ኩሉ። ትከታተለና ኣለኻ መስለና ኣብዚ መደብና። ኣታዊ ወፃኢ ዘለኹ። ሕራይ፣ እንታይ ትብለና? ካብቲ እትው ኢልካ ርኢ ደበልካ እምበር ካብቲ ውፅእ ኢልካ ደይሰማዕኻ ዝደሓን፣ ካብቲ እትው ኢልካ ዝረኣኻያስ እንታይ ኣለካ? እስከ ቁሩብ ኣርእስታታት ሕዛ ብለኒ። ዘይሕማምካ ረስኒ እያ ትብል ኣርእስትና። ምናልባት ኣብዛ ዘይሕማምካ ረስኒ ኢልና ክንትንትኖ ፀኒሕና ገለ ቁሩብተይ ከምዚ ናይ በዓል ኣንዳርጋቸው፣ ቤላቸው፣ ኣጉሪ፣ ኮንጉራ፣ እንኳዕ ሓጎሰካ ገለመለ ቀኒ እሞ ናሲ ካልእ ዕማም ኣለና። ካልእ ዕማምና ገዲፍና ኣብ ናይ ካልእ ዕማም ተኣተናሲ ትርጉም ኣለዎ ድዩ? እዚ ዓይነቱ ርእስቲ ኣምስያ እሞ ግን እንታይ ኣለካ ብዛዕባ እዚኣ? ብዛዕባ እዛ ርእስቲ እዚኣ ክብድ ትብለኒ እያ፣ ቁሩብ ትለይ ንዓይ። ኦኬ። ቅድም ደሓነይ ንደቂ ሓደ ልቢ እሞ ንኩሎም ሰላም በለለይ፣ ናፊቀዮም ኣለኹ። ኦይ፣ እንታይ ደኣ ገይሮምልካ ኮይኖም ናፊቅካዮም ደኣ? ሕራይ ሰላም ናፊቀዮም፣ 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 ብሓቂ ናፊቀዮም ኣለኹ። ደቂ ሓደ ልቢ ኩልኩም ብምሉእኩም ካብ ላዕሊ ክሳብ ታሕቲ ዝዓበኹም ዝነኣስኩም ሕራይ ሰላም ሰበይትኹም ኣቤት፣ ኣንታ ናይ ሰበይቲ እንዴት እቶ? ሰብኣይኩም ንምንታይ ኩልኩም ብሓበራ ሰላም፣ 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 ሰላም በለለይ። ሰላም እዛ ርእሲ ደይሕማም ከረስኒ፣ ብሓፈሽኡ ደይሕማም ከረስኒ፣ ደይሕማም ከረስኒ። ኣባ ቀሺ ዝበልዕዎስ ዝሰተይዎስ ነዲዒት ኣየጉስዐን እንድዩ እቲ ኣቤት። ተደጋጊምካዮ እውን። ኣቤት ምስላ፣ እወ፣ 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 ብቐሺ እወ፣ ዝበልዕዎ እወ። ነዲዒት ኣየጉስዐን። ግን እዛ ናይ በዓል ኣንደርጋቸው፣ ገለ ገለ ሰባት ብስምዒት ቁርብ ጽሕፉ ህልው ወይ ገለ ህልው፣ ገለ ገለ ድማ ካብ ገለ ተመክሮ ይጽሕፉ ህልው። ዕሙቕ ኣቢልና ግን ነቶም ዝጸሓፉ ብውልቂ ርኽብ ርኽብ እንደነብሎም ከማን ጽብቕቲ ኮይና ስምዓና ኣነ ከም ብወገነይ ማለት እዩ። እምበር ደይሕማምካ ረስኒ፣ ደይሕማምካ ረስኒ እያ። ዘይምልከተካ ምግባርሲ ኣይምልከተካን እዩ። እዚኣ ኢለ ጥራይ ዕጹው ከብላ ደሊ። ሕራይ፣ የመስግነካ ኣርዒድ ወዲ ካሕሳይ፣ የቐንየልና። የቐንየልና፣ የቐንየልና። ሕራይ። ሕራይ፣ ካልኦት ተለኹም እውን ክንርኢ። ከሰተ ሓጎስ። ኦኬ። ከሰተ ሓጎስ። በስመ ኣብ። ከሰተ ሓጎስ። መርሓባ፣ ከመይ ኣምሲኹም? ከመይ ኣምሲኹም ኣቶ ከሰተ? ደሓን ዶ ኣምሲኹም? ሰላም፣ ሰላም። ደሓን ዶ ኣምሲኹም? ጽቡቕ፣ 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 ጽቡቕ ኣቶ ከሰተ። ደሓን ኢና፣ ኩሉ ሰላም እዩ። ብወገንኩም ኩሉ ሰላም ድዩ? ደሓን ኢና፣ ደሓን ኢና፣ ጽቡቕ። ሕራይ በል፣ ኣተልካ ግዜ ኣብቲ መደብና ክንኣቱ ቀዳምነት ሰላም፣ የሕዋት ኩላትኩም። ሰላም ተኻጣዕሙ ይብሉ ኣለዉ። ሕራይ ጽቡቕ። ሕጂ እዚ ሕማምካ ረስኒ እያ ትብል እታ ኣርእስቲ መስለኒ። እወ። ገለገለ ካብዚኦም ብጾት ክሰምዓ ጸኒሐ ነይረ። ምናልባት እንታይ ዝብሉ ኣቦታትና፣ ኣሓ ምስ ሓራዲአን ማይ ሰትያ ብሉ። ኢትዮጵያውያን ንሕና ብሕጂ ነገራት ንደሃለሉ ወይ ንዝንጋዓሉ መንገዲ የብልናን። ምናልባት እንታይ ኣነ ተዓሻሸው ዋላ ገለገለ ብጌጋ ርድኢት ኣብ ኤርትራ ኣትዮም ነቲ ፍትሓዊ ቃልሲ ንምቅጻል ወይ ንምክያድ ይሰርሑ ኣለዉ እዚኦም ሰባት እዚኦም። መንግስቲ ኤርትራ ከዓ ባይታ ሂብዎም ከምቲ ንሕና ናጽነትና ፍትሓዊ ቃልሲ ነካይዶ ዝነበርና ኩሉ ኣብ ዓለም ፍቁድ ኮይኑ፣ ንዝተወፅዐ ህዝቢ ባይታ ክተበጥሓሉ ወይ ዕድላት ክትከፍተሉ ጽቡቕ ነገር፣ ሰናይ ነገር እዩ። ምናልባት ግን ኢትዮጵያውያን ከም ኢትዮጵያውያን ግን መን እዮም ዝብል ሕቶ ኣሎ። ንሕና ዋላ ኣብ መሬትና ሃልዮም ቃልሲ እንተካየዱ፣ ንሕና ናይ ቅድሚ ሕጂ ዝሓለፈ እውን ንርስዕ ኣይኮናን። ምክንያቱ በሰላና ከይሓወየ በሰላ ብርእሲ በሰላ እንዳሓንፈጥካ እንዳራኾስካ ዝቕፅል መላግቦ ወይ ሓደ መስርሕ ኮይኑ እዚኦም ሕልምታት ናይ ኣቦሓጎታቶም ዝገድፉ ዘርኢ ይኮኑን። ኣስናን ዘለዎም ኣፅፋር ወይ ገባብር እዮም እዚኦም። ኩሉ ግዜ ዝመፀ ስርዓት ናይ ኢትዮጵያ ካብ ንኤርትራ ምጉባጥ ወይ ካብ ኤርትራ ጎቢጥካ ንምሓዝ ሕልምታቶም መሰረቱ ክገድፎ እዮም ኢልና ክንሓስብ ክንክእል የብልናን። ስለዚ ሕጂ ኩሉ ግዜ እዚ ሰብ እንዳርጋቸው ሲ መን እዩ? ከም ዝብልዎ ዝፀንሑ ኣሕዋት እኳ እዮም። ንሕና ካብዚኦም ዝረኸብናዮ እንታይ ረብሓ እንታይ ጥቕሚ ኣሎ? መሬትና ሓሪስና ህዝብና ወይ ደቅና ንዕብየሉ ብፈንጂታት ዘሪኦም ን30 ዓመት ዘይኣክል ወይ ን30 ዓመት ዘይኮነስ ኪንኡ ገና ገና ክሳብ ሕጂ ህዝብናን ጥሪትናን ዘብርስ ዘሎ ስርዓት ኢትዮጵያ ዘይኮኑ፣ ስርዓታት ኢትዮጵያ ዘይኮኑ፣ እዚ ኩሉ ግፍዕታትን ባርባራዊ ግፍዕታት ዝካየድ ዝነበረ ኣብ ዓለም ዘይተገብረ እንታይ ዘይገበሩ ስርዓት ኢትዮጵያ። ስለዚ ሲ ንሕና ንህዝቢ ኢትዮጵያ ኣይንብልን ሰባት፣ ምክንያቱ ንህዝቢ ሙሉእ ከምኡ ክንብል እንተዘይከኣልና፣ ዘዝመፀ ስርዓት ናይ ኢትዮጵያ ግን ኣብ ርእሲ ኤርትራ ዘለዎ ሕልምታት ወይ ባህግታት ገና ገና ዝቕፅል እዩ። ስለዚ ንሕና ብዓቢኡ ኣብ ትሕቲ ምንታይ ኩነታት ኣለና፣ እንታይ ክንገብር፣ እንታይ ክንሰርሕ፣ ከምዚ ክትብሎ ዘምሰኻ፣ ከምዚኦም ኣሕዋት ክብልዎ ዘምሰዩ፣ እንታይ ኢና ክንገብር ዘለና ዘይንሓስብ። ከም ህዝብን ሃገርን ውሑዳት እዮም፣ ጥንቋሮ እዮም፣ ብሽንትና ፀራሪግና ክነጥፍኦም ንኽእል ኢና እናበሉ ንግሆ ንግሆ ብሓይሎምን ብቁልፅሞምን እናተመክሑ ኣብ ርእሴና ዝገብርዎ ዘለዉ እቕረ ዘይበሃሎ በደልሲ ነዚ ክንጥምት ኣይንኽእልን። ንሕና ወየላ ዘይከውን ኮይኑና ቋንቋታት ናይ ዓለም መራኸቢ ፅቡቕ እኮ እዩ ቋንቋ ክትፈልጦ። ግን ካብ ሕሉፍ ሓሊፍና ዔፍ ኢልና ሲ እንታይ ኢና ነቲ ቋንቋ ክሳብ ንፀልኣሉ እዋን እዩ ኮይኑ። ቋንቋ ሃብቲ ትዛረበሉ እኮ ፀገም የብሉን። ቋንቋ መራኸቢ ምስ ሓደ ሕብረተሰብ ምስ ሓደ ህዝቢ ይህን ይህን ክትበሃለሉ እኮ ፅቡቕ ነገር እዩ። ሕሉፍ ሓሊፎም ግን ናይዚኦም ህዝቢ እዚ ናይዚ ሃገር እዚኣ ግን ቋንቋ ዘይኮኑ ነፍሶም ዘይኮኑስ ዋላ ኩኑ ሓሊፍና እውን ሕጂ እንታይ ኮይንና ገና ገና ኣብ ርእስና ዘለዎም ኣመለኻኽታ ኣብ ርእስና ዘለዎም ኣረኣእያ እውን ሕጂ እውን ተተታኸሱ ከምዚ ዝደቀሱ ከይመስለና። እዚኦም ሓንዛማት እዮም። ገና ሕልምታቶም ጋህዲ ንምግባር ገና ኣንዳርጋቸው ተኸደ፣ ሓደ ክመፅእ፣ ሓደ ተኸደ ኣይገድፍዎን እዮም እዚኦም። ስለዚ ኩሉ ግዜ ንሕና እቲ ብዓቢኡ ሕጂ ጉዳይ መፂና ዘሎ በዓል 20 ሰነ እንታይ ክንገብር ኣለና? ብዙሕ ሓላፍነት እዩ ዘለና ንሕና። ስውኣትና ተሰዊኦም ገዲፎምልና ከይዶም ዘለዉ ሓደራ ወይ ለበዋሲ ንዕኡ ንክንትግብር ግዳ ተረዳዲእና ተሰማሚዕና ኣክና ነዚኦም ኮመንትን ካልእን ኢዳውና ወደይ ዘይስበር ነዚኦም ኮመንት ክፅሕፍ ከሎ ኣብዚኦም ሲ ኣፃብዕቲ ክዋጣዋጣ እንታይ ገበርቲ እዮም እዚኦም? በፃብዕቶም ዘይኮንና እንተጨፍሊቕና ተሓሪድና ኣዲያ ገዲፋስ ሓትና ትናፍቕ ኢልካያ ካብ ዓብዩ ሓምስ ሓራዲን ማይ ሰትያ ጥራይ እዩ። ብሓቂ ካብዚ ከምዚ ናፃ ኮይና ሕጂ እውን ናይ ባዕዳውያን ግዝኣት ንናፍቕ ዘለና ኮይኑ ዝስማዓኒ ይኣኽለና። ግን ናይ ባዕዳዊ ኣገዛዝኣን ኣካይዳን ኣብ ርእሲ ህዝብን ሃገርን ዝወረደ ክሳብ ሕጂ እውን ብደብዳባትን ብቦምባታትን ብጋዛትን ተዘሪኡ ዘይብቁል መሬት እኮ ኣለና። ስለዚ ነዚ ክንዝክር ኣይንኽእልን። እዚ ዝገበርቲ እዚ ዝኢዶም ሲ ንሕና ነዚኦም ንናፍቕ ነዚኦም ሲ ንምንታይ ኢና እንታይ ከተነቢና ኣለዎም ኢና? እንታይ ካብዚኦም ሲ እንታይ ሓደራ ክመፅእ ይኽእል ኢልኩም ትሓስቡ? ገና ክሳብ ሕጂ በዚ ባሕሪ ዝዛረቡ ዘለዉ እኳ እዮም። ስለዚ ሕጂ ይኣክል ጥራይ ኣነ ዝብል ስለ ዝሃብካኒ ዕድል የመስግን። Thank you። ኣነ እውን ኣዝየ የመስግነካ ብጻይ ከሰተ። Thank you። የቐኒለይ። መርሓባ። ሕራይ ኤኮላ። ብዙሓት ኣለኹም ሕጂ፣ ምክንያቱ ደንጊኹም እንዲኹም ትጅምሩ ኮንኩም፣ ስጋ ዓነ ዝጅምረልኩም። ዮሴፍ መብራህቱ። ሃሎ ዮሴፍ። ሃሎ። ሃሎ። ዮሴፍ ድምፅኻ የለን። ሃሎ። ኦኬ። ሃሎ ዮሴፍ። ዮሴፍ፣ እንተበኣይ እንተበኣኻ ኣይሰርሕን እዩ ዘሎ ድምፅኻ። ኦኬ። ኦኬ፣ ናይ፣ ሃሎ? ሃሎ? ዮሴፍ ናተይ ከይከውን ጠርጢረ ኣለኹ። ምናልባት ካብ ብሉቱዝ ወፃኢ ኮይኑ ኣሎ መስለኒ። ሃሎ? ሃሎ? ኦኬ። ናተይ ይመስለኒ። ሓራይ ብድኾነ እቲ ግዜ እውን ከይዱ ስለ ዝኾነ፣ ሮማይ እቶም ኩላኹም ሓይልኩም ንደለኹም፣ በዓል ጓል ቀሺ፣ ገለመለ ብዙሓት ኣለኹም። ሮማይ እቲ ግዜ እውን ከይዱ ስለ ዝኾነ፣ 10 ገለን ኮይኑ እዩ። ካብ ሕጂ እኔ እውን ብዙሕ ኣይክንዛረብን ኢና። ስለዚ፣ መዛዘሚ ክገብረሉ እየ። በዚ መዛዘሚ ገይረ ከዓ ክዓፅወኩም እየ። ሓራይ እምበኣር፣ ኩሉ ግዜ፣ ዝደምሰናዮ ደይ ሕማምካ ረስኒ ዝበሃል ከምዚ በዓል፣ ፀዋር መኻን ዲ ፀዋር መኻን፣ መኻን ዝኾነ ሓንጎል ዝሓዙ ሰባት ኣለውና። እቲ ኮንጉራ ነዲኦም ንዓባዮም ይበልዋ። ኮንጉራ ደብል እንተገይሮሞም ናይ ውልቆም ምልሻ ስርናይ ከዓ ንዖም ምልከቶም እዩ፣ መሰሎም እዩ። ካልእ ውዲት እንተለዎም ሽርሕታት ጉርሕታት ከዓ መሰሎም እዩ። እቲ ደይ ማዕበል ሓንጎል እንተሎ ከዓ ኣብ በለካ ለኸዓካ ኮሜንትታት ምፅሓፍ፣ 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 እሱ ፅቡቕ እዩ። ግን ታሪኽ ኣዴታትኩም እንተትፅሕፉ፣ ታሪኽ ኣቦታትኩም እንተትፅሕፉ ፅቡቕ ነይሩ ይመስለኒ። ምክንያቱ ቀዲሕኻ ዘይውዳእ ኣጋና ኣለና፣ ታሪኽ ኣቦታትና፣ ታሪኽ ኣዴታትና ኣጋና ኣለና። ናይ ብሓቂ ኤርትራውያን እንተኾንኩም፣ ናይ ብሓቂ ሓለይቲ እንተኾንኩም፣ ግን መጀመርያ ኤርትራዊ ንክትከውን ብመልሓስካ ኣይኮን። ኤርትራዊ ንክትከውን ብዙሕ ነገር ኣሎ። ኤርትራ ትሓቶ ጠለብ ክትገብር ጥራሕ ዘይኮንካ፣ ኩሉ ግዜ ከም ኤርትራዊ ንስኻ ኸና ኣብ ዝኾነ ይኹን መትከልካ ጽኑዕ ክትከውን ኣለካ። መሰረታዊ ዕላማታትካ እንታይ እዩ? ኩሉ ግዜ መሰረታዊ ዓወታትካ ኣብ ዕላማኻ ምጽናዕ። ኣብ ዕላሞም ዘይጸንዑ ገሊኦም ሓንቲ ኣምሓራይ ተረኺቦም ናይ ኣምሓራይ ሓሳብ ኣምጽኡ፣ ሓንቲ ትግራዋይ ተረኺቦም ናይ ትግራዋይ ሓሳብ ኣምጽኡ። ናይ ውልቆም እዩ። ብዛዕባ ሃገርን ህዝብን ግን ክእትዉ መሰል የብሎምን። ሃገራዊ ተመሲልካ ኣብ ውሽጥኻ ሕንፍሽፍሽ፣ በብውልቅኻ ደኾረኻዮ ንዓኻ ጥራሕ እዩ ዝምልከት። ብውልቅኻ ዝተበደልካዮ ንዓኻ እዩ ዝምልከት። ንሃገር ከም ብሓድሽ ሓላይ መሲልካ ኣብ መንጎ ሕሉፍ ሃገራዊ ኮንካ ንኻልእ ክትእቱ፣ ሕሉፍ ሃገራዊ ኮንካ ካልእ ኮሜንት ክትጽሕፍ፣ ካልእ ክትዛረብ፣ እዚ ኣድላይነት የብሉን። ዘሕማምና ረስኒ ብዛዕባ ሃገርና ንዛረብ፣ ብዛዕባ ዜጋታትና ንዛረብ፣ ብዛዕባ ዜጋታትና ጠፊኦም ዘለዉ ክንመልስ፣ ብዛዕባ ዝተጋገዩ ዜጋታትና ንኣሽቱ ትሕቲ ዕድመ ንምለስ፣ ኣብ ሓደ ኣካል ንጠመር፣ ሕድሪ ሰማእታት ክነተግብር ተኾይና ከዓ ኩሉ ሻዕ መፅባዕታትና ዓመት ዓመት ንሕድስ። ብኣፍ ጥራሕ ዘይኮነ ግን ብተግባር ወስ ነብል ኢድና፣ ንእለ ስድራ ሰማእታትና ብውልቂ ንሓዝ፣ ማሕበር ንሓዝ። እዚ ንመንግስቲ ጥራሕ ዝግደፍ ዕማም ኣይኮነን። ናጽነት ስዕስዕ ቀኒና ስጋዕ ትማሊ ሰንበት ሰዓት የነወ። ሕጂ ግን ምስዕሳዕ የለን። ሕጂ ኸ እንታይ ኣሎ? ነቲ ክንስዕስዓሉ ዝቐነና ብርሃን ናጽነት ትርጉም ኣለዎ። ንዕኡ ክንደይ ምረትን ቅንጅሕትን መስዋእትን ስንክልናን ከም ተኸፍሎ ንዕኡ ኸዓ መብርሂ ክኾነና እዩ እዚ ሕጂ ዝመጽእ ዘሎ እቲ 20 ሰነ። ነዚ ዝኸፈላ ኣዴታት፣ ኣቦታት፣ ደቆም ዝኸፈሉ ስድራ ቤታት ዝእለይዎ ኸ ኣሎ። ነዚ 20 ሰነ እዚ ኣቦን ኣደን ዝሰኣነት ከ ኣላ። ነዞም ኣቦን ኣደን ዝሰኣኑ ብኸመይ ጌርና ንእለዮም? ናይ ነፍሲ ወከፍ ኤርትራዊ እዚ፣ ናይ ነፍሲ ወከፍ ጓል በሎ፣ ወዲ በሎ፣ ሼክ በሎ፣ ጳጳስ በሎ፣ እዚ ሓላፍነት ሰማእታት ንነፍሲ ወከፍ ኤርትራዊ። ኣብ ዲያስፖራ ከም ኤርትራውያን ክንቅጽል፣ ከም ኤርትራውያን ክንምካሕ ተኾይና፣ ደምክሕ እወ ታሪኽ ህዝቢ ኤርትራ ምዕቃብ እዩ። ዓወት ንሓፋሽ ኢሉ ክሓልፍ ከሎ ተጋዳላይ ህዝባዊ ግንባር ደቂ ገዲፉ ስድራ ገዲፉ እዩ ዝሓልፍ፣ ወይ ውላድ ገዲፉ፣ ወይ ከዓ ኣቦን ኣደን ገዲፉ። ሓፋሽ ኢና ንሕና ኸዓ። ሓፋሽ እንታይ ክገብር ኣሎ? ክሕሱ። ሓፋሽ እንታይ ክገብር ኣሎ? ባንዴራ ክኽደን? ኖ። ሓፋሽ ኢሉ ክሓልፍ ከሎ እቲ ተጋዳላይ ናቶም ስድራ ቤታት ከዓ ከም ሓፋሽ ክንኣልን ክነማዕርግን ሕድሮም ክነተግብርን ኣጆኹም ኣለናልኩም ክንብሎም እዚ ናይ ኤርትራዊ ሓላፍነት። ዓወት ንሓፋሽ ንኹሉ ህዝቢ ኤርትራ እዩ። ምሽ ዶ ነዚ ሕንቅል ሕንቅሊተይ ናይ ኣውራጃ ዶ ናይ ሃይማኖት ኢልኩም ትጨድርሉ ዘለኹም ወይ ጭድርሉ ዘለዉ ከምኡ ይኮነ ትርጉም። ንሕና ሓንቲ ሃገር ኣላትና፣ ንሓንቲ ሃገር ከዓ እዞም በዚ ዘለዉ ትሽዓተ እዮም እዞም ብሄራት እዚኦም ሞባእ ከፊሎምላ። እታ ዓዲ 10 10 ከፊላ፣ እታ ኣደ ሓደ ሓደ ከፊላ። ነዛ ሃገር እዚኣ እንታይ ንግበራ? ንሕና ከዓ ህልውትን ክውንትን ምዕርግትን ብልፅግትን ክትከውን እንተኮይና እጃምና ክነበርክት መሰልናን ግቡእናን ሓላፍነትናን። እዚ ንፅድቂ ኢልኩም ከይመስለኩም፣ ፈቲና ከይፈተና ክንገብሮ ዘለና እዩ። ብሕልናና ክንዓግብ ኣለና፣ ዓድና ክነማዕብል ኣለና፣ ዓድና ክነልምዕ ኣለና። እዚ ነንሕድሕድና ተረዳዲና፣ ንስተጋገየ ሓውኻ፣ ንስተጋገየ ሓብትኻ እናኣረምካ፣ ኣነ እውን ክጋገ ክእል እየ። ሰብ እኮ ሰብ ኮይኑ እኮ ክንደይ ጅግና እኮ ዝተጋገየት ኣላ፣ ሃገር ክሸየጥ ኮፍ ኢላ ዝሓደረት። ግን ነዚኦም ክትኣሊ እንድሕር ኮንካ፣ ነዚኦም ክትመልስ እንድሕር ኮንካ፣ በቲ ደለዎ ዘፉ በዓል ድዮም ፈልጡ ቀተሉ ረሸኑ ኣይኮነን ትሕቶ። እሱ ንመንግስቲ ግደፍ ኮይኑ ንንሕድሕድና ኣብ ሶሻል ሚድያ ግን ክንረዳዳ። ተመሊሱ ዝበለካ ሰብ ንምንታይ ተመሊስካ ክስሊ ደሊኻ ከምዚ ደሊኻ ከምኡ ይኮነን። ህዝባዊ ግንባር ኣይኮነን ብዘይጠቅም ኣብ ፌስቡክ ድምድር ድጭድር ብኻልእ ከማን ተሰሊ ይፈልጥ። እዛ ትሪእዋ ዘለኹም ዓለም ጉሒላ ዝለዓለ ናይ መፅናዕቲ ናይ ስለያ መርበብ ከማን ህዝባዊ ግንባር ኣይትፈልጦን እዩ። ኣይኮነን ሓደ ፌስቡክ ተፃሪፍካ ተፃሪፉ ከም ዓብ ነገር ጌርካ እዚ ከምዚ ጌራ ንሃገር፣ እዚ ከምዚ ጌሩ ንሃገር፣ እዚ ስኢልካ ጠርቋሽ ዝኾነ ስነ ሓሳብ እዩ። ጠርቋሽ ዝኾነ ስነ ሓሳብ እዩ ድብላ። ኣነ እንታይ ክገብረላ ንኤርትራ? ሰልየ ሰልየ ብዚ 24 ሰዓት መዲረ ብዛዕባ ሃገር ይኹን ብዛዕባ ኣንፃር ሃገር ደምፆ ፋይዳ ኣለኒ የብለይን። ናይ ፍቅሪ ተኮይኑ ብፍቅሪ ትዕወት እያ። ናይ ኣንፃርነት ተኮይኑ ግን ትዕወቶ ነገር የለ፣ ትገብሮ ነገር የለ። ህዝባዊ ግንባር ፅፍራ ዝጠንቅፋ ሰብ የለን። ኣይኮነን ካብ ከርሳ ዝተወልደ ዋላ ብደገ ዝመፀ ሓይሊ። ክንደይ ሽርሕን ጉርሕን ርኢና ኣብ ኤርትራ፣ ክንደይ ክፉእ ነገር ርኢና። በየ ንፈሽል እንተኢልና ግን ብሓይሊ ህዝባዊ ግንባር። ህዝባዊ ግንባር እንታይ ብልሂ፣ ህዝባዊ ግንባር እንታይ መናፍስቲ እዩ። ስለዚ ኣነ ህዝባዊ ግንባር፣ ንስኹም ህዝባዊ ግንባር፣ ኩላህና ህዝባዊ ግንባር ኢና። ካብ ዓይኒ ህዝባዊ ግንባር ከምልጥ ዝኽእል የለን። ስለዚ ተጋጊ ዝተመልሰ ኢድኩም ኣጣቂዕኩም መርሓባ ኢልኩም ምቕባል ናይ ነብሲ ወከፍ ኤርትራዊ፣ ዝተጋግየ ሰብ ምእላይ፣ ዝተጋግየ ሰብ ምእራም ደኣ እምበር፣ እዚ መደብና መደብ ደቂ ሓደ ልብኸ ነዞም ኣብዚ ዘለኹም ሃገራውያን ምንኣድ ማሰ ምባል ገለ መለ እዚ ከምኡ ኢልኩም ከይትፅበዩ ካባይ ብፍላይ። ኣታ ጅግና፣ ኣታ ፋርስ፣ ኣታ ገለ፣ ኣታ ገለ፣ ገለ ከምኡ የለን ኣብዚ መደብና። ኩላህና ሃገራውያን ናይ ሓባር ሃገር ኣላትና፣ ናይ ሓባር ሃገርካ ብፍቅርን ሓድነትን ምዕርግትን ብልፅግትን ክንገብር ኣለና። ሕድሪ ሰማእታት ኣለና። እዛ ጀሚርና ዘለና ፕሮግራም ብምድብለ ተጀሚሩ ኣሎ። እቶም ሂብኩምና ኣስማትኩም ዘይተፀውዐ በቲ ካርድ ናትኩም ክንፅዋዓኩም ኢና። እቶም ሂብኩምና ዘለኹም እውን ኦረዲ ብኣምሀይ ፀዊዕና፣ ግን ብሓበራ ኩሉ ሕጋዊ እንድሕር ኮይኑ ኩሉ እቲ ናይ ባንኪ ትሰድሉ ከዓ ኣብታ ቀደም ዝሓበርኩኹም ሓዝወን። እታ ስእሊ ንዓና ኢኹም ትሰዱልና። ንሕና ዋላ ካልኩሌሽን ክንገብር ከለና ንዝምልከቶ ኣካል ክንህብ ተኮይንና ብኸምኡ፣ ንዓኹም ክንሕብር ተኮይንና ከዓ ብኸምኡ። ብሕጊ ዝስራሕ ንዓኹም ይሕምእ፣ ንዓና ይሕምእ። እቶም ኣብ ሕሜታን ወረን ዝዋፈሩ ስርሖም ስለ ዝኾነ፣ ዓቕሞም ስለ ዝኾነ ስኽፍ ኣይበልኩም። ሰብ ይፀልኣካ፣ ይፅላእኻ፣ መፅልኢ ክትገብር ጥራሕ ይብልካ። ሰብ ሓምየካ፣ ይሕመኻ፣ ግን ምሕመይ ጥራይ ክትገብር የብልካ። ንፋስ ክትእትወሉ ይብልካ ንህይወትካ። ስለዚ ኣብ ከምኡ ነተኩር። በዚ ሎሙሸት ደምሰናዮ ዘይሕማምካ ረስኒ እንዳባሓጎኹም እንዳሓትነኹም ከይድኩም ፀሓፉ። ንህዝቢ ኤርትራ ኣንዳርጋቸው ኣድልያ፣ በላቸው ኣድልያ፣ መንገሻ ኣድልያ፣ መንገርሳ ኣድልያ፣ መለስ ኣድልያ፣ ደቂ መለስ ኣድልያ። ኩሎም እዚኦም ኣጥባት ኣዴታትና ዝቆረፁ እዮም። መንግስቲ ቦታ ሂብዎም፣ እወ ነቲ መንግስቲ ኣትይዎ ንዑ ይምልከት። ከም ሰባት ኣብዚ ስእሊ ናቶም ገቲርኩም ሃገራውያን ኢና ክትብሉ በዓል መኻን ምዃን ዲኻ ዋላ ምስግና ምዃን ምዃን ዲኻ ገለ ኢልካ ዘለኻ ኣብቲ ኮሜንት ፅሒፍኩም ዘለኹም ኩላኹም እዚኣ ፈትሽዋ። ይተኣሰር ፈታሕ ንዓኹም ኣይምልከትኒ፣ ንኤርትራዊ ይምልከትኒ። ግን ምናልባት ኢድ ተለኩም ደቂ ማሕበሮም ተኾንኩም ከዓ ንዓኹም ምልከት፣ ግን ህዝቢ ኤርትራ ኣይትህውትትዎ። እቲ ናይ ባንዴራ ኤርትራ ኣውፅኹም ደርብዩ። ብዛዕባ ኣምሓራይ ዝጣበቕ ኣምሓራይ እዩ፣ ብዛዕባ ትግራይ ዝጣበቕ ትግራዋይ እዩ። ንዓይ መንነት ሃልዎ፣ ግን ኣተሓሳስቡ ናይ ኣምሓራይ፣ ኣተሓሳስቡ ናይ ትግራዋይ፣ ኦሮሞ ተኮይኑ ንዓይ ኩሎም ሓደ እዮም። መንነት ኣብ ጁባኻ ሒዝካ ዝብላዕ ዝስተ ኣይኮነን። ተኽቢርካዮ፣ ኣመፃፅኡ ተፈሊጥካ ተዓቂብካዮ እዩ። ስለዚ ዓወት ክንብል ከለና ድምር ናይ ፅንዓት ዝኸፈልካሉ ምረትን ቅንጅሕትን መስዋእትን እዩ። ካልእ ትርጉም የለን። ዋላ ኣብ ናብራኻ ክተጣጥሕ ተኾንካ፣ ተዓዊተ ክትብል ተኾንካ፣ ነቲ ንኽትዕወት ዘሕለፍካዮ መሰናኽል ኩሉ ግዜ ክትዝክሮ፣ ኩሉ ግዜ ከዓ ብኒሕ ክትሕዞ ስለ ዘለካ። ናብራ ክትገብር ክንደይ ዓሉ፣ ክንደይ ውርድ ደይብ ኣሎ። ስለዚ እዚ እንታይ ይበሃል? ድምር ናይዚ እንታይ ተባሂሉ ይፅዋዕ? ዓወት ንብሎ ዘሎ። ኣብ ዓወት ክትዕወት እንድሕር ኮንካ እንታይ ክትገብር ኣለካ? ኣብ ዕላማኻ ክትፀንዕ ኣለካ። ተፀረፍ፣ ሰንክል፣ ተሃረም፣ ኩሉ እዚ ኣብ ዕላማኻ ምፅናዕ፣ እዚ ሙሉእ ሰብ ገብረካ ዘይኮነ፣ ሙሉእ ኤሪትራዊ ገብረካ። ናይ ኤሪትራዊ ታሪኽና እሱ ስለ ዝኾነ፣ ኤሪትራዊ ብመልሓስካ ትምድረሉ መንነት ዘይኮነ፣ ደምን ቅንጅሕትን ምረትን መስዋእትን ዝተኸፍለሉ መንነት እዩ። ዓቅቦ፣ ብኸምኡ ከዓ ዓቅቦ ብኽብል። ስለዚ ናይ ሎሚ ምሸት መደብና ከምዚ ይመስል። ደይ ሕማምኩም ረስኒ ኣይትሓዙ፣ ኣዴኹም ገዲፍኩም ሓትነኹም ኣይትናፍቑ። ስለዚ ናይ ሎሚ ምሸት መደብና በዚ ክንዓጽ ኢና። ከምቲ ኩሉ ግዜ ንብሎ ክብርን ሞጎስን ነቶም ንስሌና ኢሎም ዝሓለፉ ጀጋኑ ሰማእታትና ይኹኑ። ስንኩላትና እውን ምንኣስ ሰማእታትና ስለ ዝኾኑ ንዖም ከኣ ክብርን ሞሳን ሓበንን ይሰማዓዮም። ወትሩ ዓወት ንሓፋሽ። ሓንቲ ጥዕምቲ ሙዚቃ ገይረ ከጋብዘኩም እየ። ስለዚ ኣብ ናይ ጽባሕ መደብና ክሳብ ንራኸብ ሰሰናዩ ልዋም ለይቲ። እዛ ሙዚቃ ግን ቅድም ክበኩም እየ፣ ዓቕሊ ግበሩ። ኣነ ዝደርፎ ምርጫ ግን ደርፊ ንስኹም ኣይትፈልጥዎን ኢኹም። መን ተናዩ? መን?